Right, so لو ما عندي يخلنا يزبال لايف تدالو مغنياتو I'm gonna drop hot potatoes على ناوتو اللهم بدك عدي America y Canadá My heart is healed. لازم سمع كلهم. اللهم بدك عدي. أنت بوقاتهم لو ما عندك حد يسمعهم.
هذا حق خزارة بدل له كلنا نسوانا بزي. Please share it, spread it. أمريكا كندا أوروبا جدة دزدة كانت يتحق نزارة ولا ما عندي ورا لني أبزي قال شمس كان لها كير كامسة attention يدرجها. أتو ميري كريسماس تقولوا لهم متاعهم ده أمني فلتني. صبغنا عرفت جزيت صبغنا شدرا جزيت يقولون. اوكي ناو قدانا نتو كما يالهم كما يوعلكم كما يالونا عرفت جزي صم تبعلو وال صبغ جزي يكون لكم يمنى توم ناي عرفت جزي مستدراهم دلهم كا كمو صبغنا عرفت جزي يكون لكم يمنى انا يبع لي لهون مخنياتو زنا كريسماس ايكونن ناي عرفت جزي اوكي سجن كلا رستي سيكون لو ما انت متين لو ما انت امتين دلو انا زي 27 سبات كزارب صنيحه سمانثا ازي نسري بهال ايجلي بزعبا بدحريخا دلو سئل انتاي زبل دلو انتاي يو دبلو مالوتي توم ابزي تيك توك سلازي قالكو اي قبر كون دلو خوغن هانغونا من اي ثينك ابزو قبر يخلي مثلني قال مسينا ايليان تغيرنا اوكي نيفر مايند سلام من قاعد حنمصهم كابي عديكم تمصوا لكم نغارون مو كابي عد تمصوا لكم نغاروني لومي تاغود اكنوصاينا اوكي غودا نوصاينا ዛ ጉዳይ اوكي ابزيا كندي غزي سب اندحسوا كوسدنا تاغودا توك كنبلاينا كابي عد تمصوا لكم ابشات نغورني كاب اوروبا جدة ولا كاب امريكا كندا اوكي كابي تمصوا لكم نغورني ناب حمشته سبات كاسددوا let's talk about this all right let's talk about this كندي ግዜ ከምዚ ብናይ ማዕገሽገሽ ሚዲዮከር ዝኾነ ሂወት ክንከይድ ኢና ነቶም ምሳይ ትፀንሑ ግን 23 ራእይ ደይብልኩም ሕጂ ውፁ ምክንያቱ ቀጭቀጭ ክተብለኩም እያ እዚኣ ጉዳይ ንድበዛሕኩም ክተንድደኩም እያ and I'm not going to hold back okay ኣበይ ኣለኹም በጃኹም ንገሩኒ ናብ 5 ሰባት ካሸር ግበርዋ ሎማዓንቲ ድዝትዮ ኣርእስቲ ንድበዛሕኩም ሰባት ካብቲ ንሕና ብልምዲ ንፈልጦ ብዙሕ ንቅድሜና ንኸዶ ኪደት ፍልይ ዝበለ ስለ ዝኸውን ቀጭቀጭ ተብለና ከም ክትሓዊ ትደልዩ ፅንሑ ኦኬ ነቶም ክትፍወሱ ትደልዩ ሓቂ ክሰምዑ ትደልዩ ከም ጨው ኣብ ቁስሊ ፅንሑ ኦኬ እቶም
رأي زيبلكم ولا حنت مدب زيبلكم أب هيوت جن أنت تعليكم يدحشوكم مغنياتو it will be very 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 uncomfortable. Okay. እንኳን ደሓን መጻኹም ኣብዚ ሓድሽ ደይፈልጠኒ ሰብ ኣሎ ኢለ ኣይኣምን እኔ ንምፍላጥ ዳክል ኣነ ዶክተር ተክለ ኣፈወርቂ ይበሃል ብዘይካ እቲ ኣብ ኣካዴምያ ዝተምሃርክዎ ምህሮ ኣነ ናይ ሂወት ተምሃራ እየ ኤቭሪ ሲንግል ደይ መዓልታዊ ብገፀይ እንዳወደቕኩ ነብሰይ እንዳመሓየሽኩ ክኸይድ ዝፅዕር ሰብ እየ ከምኡ ክገብር ዳሓገዘኒ ነገር እንድሕር ነይሩ ግን እዚ ኩሉ ርባን ቁርባን እዚ ኩሉ ሳህራ እዚ ካብ ኣፍ ሞት ዝወፀ ጉዳይ ባሕሪ እዚ ኩሉ ኣብ ፈረንሳ ክርተት ዝበልክዎ ንነብሰይ ከይሓተትክዋ እንድሕር ድኸይድ ኮይነ ኣነ በቃ እቲ ሕሉስ ዝበሃል ፀርፊ እንድሕር ኣሎ ኮይኑ እሱ እዩ ክኸውን ድኽእል ማለት እዩ ኣብዚኣ እንታይ ኢኻ ትደሊ መን ኢኻ ክትከውን ትደሊ እንድሕር ነብስካ ሓቲትካ ደይትፈልጥ ኮንካ ዱ ኢት ናው ኦኬ I'll take you through this ዓቕሚ ይኮነ እንደይብልካ ደይትኽእል ኮንካ ይኮንካ ራእይ እዩ ዘይብልካ ራእይ የብልካ we've got a problem ነቶም ከም ፋርማሲስት ጥራሕ ትፈልጡኒ እወን ከላይ ፋርማሲስት እየ PhD ገይረ ኣብ ካርዲዮቫስኩላር ሳይንስ ኣብ ካርዲዮቫስኩላር ሪሰርች ሳይንስ ኣነ ናይ PhD ማዕርግ ማለት ዶክተር ኣለኒ ነቲኦም ሪሰርችም ክትገብሩ ትደልዩ ፕሊዝ ጎ ሄድ ምክንያቱ ስክፍታት ዝፈጥረልኩም ሰባት ኣለኹም መስለኒ hey it's up to you but hey ኣብዚ ስደት እዚ እንድሕር ኣለካ ኮንካ ኣብዚ ቁርዚ ኣለካ እንድሕር ኮንካ ካብ ስድራካ ተፈሊኻ ኣለካ እንድሕር ኮንካ ንነብስኻ ሓቲትካ ትፈልጥ ዶ who you want to be እስኪ ብዛ ሓደ ፅሓፉለይ ኣነ ሪፍሌክት ገይረ ኣብ 2022 ዝኩሉ እዋን እንዳሓለፍኮ ነብሰይ ሓቲተያ ኣነ ንነብሰይ ሓቲተያ እንታይ ከም ዝደሊ ይፈልጥ ሕጂ ብዛ ሰዓት እዚኣ ትብሉ እንድሕር ኣለኹም ሓደ ፅሓፉለይ እንታይ ነብስኻ ምሕታት ትብሉ ትኾንኩም ከዓ ዜሮ ፅሓፉለይ ድበዛሕና ስጋዕ ሕጂ ድመፃናዮ መገዲ ናይ ሓሶት መገዲ ኢና ክንመፀ ፀኒሕና ኦኬ ከም ደላታ ዱብ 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 ከብላ ኦኬ so we can start ከባ ስጋብ ሕጂ ብዛዕባ ኣነ መን እየ ክኸውን ዝደሊ መን እየ ክኸውን ዝደሊ ድብል ሕቶ እንድሕር ዲ ሓቲትና ዚሮ እንተ ደኣ ሓቲትና ያሃሊና እተን ክንኮነን ንደሊ ነገር ብንፅል ኦኬ ኣብ ወረቐት ደንበርናያ ሰባት እንድሕር ኣለና ከዓ ሓደ ፅሓፍለይ ሽዑ ክንቅፅል ኢና ኦኬ ብዘይካ ናህና ሕብረተሰብ ካልእ ኩሉ ነናትጓሳ ኣለዎ ንዓይ ከዓ ተኻልእ ኣይገድሸንኒ ህዝበይ ዘገድሰኒ ምሳኹም እየ ክዝተ ዝደሎ ኣለኹ ምሳኹም ክዝተ እንድሕር ኮይና ከዓኒ ክንፍወስ እንድሕር ኮይና ብጥሪያ ከንብር ኣለኒ ነቶም ይጠቕመና ይትብሉ ፅንሑ ናብ ካልእ ሰብ ከዓ ስደድዋ ነቶም እዚ ከምዚ ንዓና የሕመና ይትብሉ ከምዚ ውሽጥኹም ገለ ጅሆ ሒዝኩም ደሎ ሰባት ድማ ሃየ ሙሉቕ ኢልኩም ተኣለዩ ኢላ ኦኬ ነቶም ዚሮ ትፅሕፉ ደለኹም ወልዳን ነቶም ሓደ ትፅሕፉ ደለኹም ከዓኒ ወልዳን ኣትሊስት ቀዳማይ ዕማም ንሓደ ዕቤት ነብስኻ ደለኻዮ ቦታ ምልላይ እዩ ኦኬ ኣነ ሃፍቲ መአ በቶም 7 ጥርዝታት ናይ ሂወት ሃብቲ ድበሃሉ ሃብቲ መአ ትብሉ እንተ ደኣ ኮንኩም 5 ፀሓፉለይ እንታይ ምዃኖም እቶም 7 ትብሎም ደለካ ኣይፈልጦም እየ ትብሉ ተኾንኩም 3 ፀሓፉለይ ነተን ነጥብታት ሒዝየን መፅአ ኣለኹ ምስ መን ምህላዊ ኣብዚ ኦድየንስ ምእንቲ ቸክ ገብር please stop it you're trying to sell a product ኣብዚ ናይ ዒባ ሓሳብ እንድሕር ኣለኩም ኮይኑ መጠን ሓሳብኩም ኢኹም ትነብሩ ኦኬ ኣብዚ ዝኾነ ነገር ክትፅሕፉለይ ከለኹም መጠን ሓሳብኩም ኦኬ መጠን ሓሳብኩም መጠን ትተሓስብዎ ሓሳብ እቶም ስጋዕ ክንዱ ፈፂምኩም ሰረድ ደይብልኩም ኣብ ሂወት ካበይ ይመፅእ ኣሎ ዘረባኹም ዘይትፈልጡ ነቓላትኩም ዘይትምርምሩ መን ምዃንኩም ደይትፈልጡ እዚ ክሕመኩም የቐዲመ ክነግረኩም ፀኒሐ እየ ኦኬ ኣነ ዝብሎ ፈልጥ እየ ንኩሉ ድብሎ ነገር ብሰነድ ከቕርበልካ ይኽእል እየ ከቕርበልክ ይኽእል እየ ከምዚ ኮይኑ ከምቲ ኮይኑ ድበሃል ነገር ሚንስ ናቲንግ ቱ ሚ ኣፍ ካም ሎንግ ወይ ኦኬ ንቅድሚት ክንከይድ እንድሕር ኮንካ እንድሕር ኣብ ናተይ ፈሎወር ኮንካ ምሳይ ፈሎ ትገብረኒ እንድሕር ኮንካ ልዕሊ 2 ዓመት ርኢኻ ንለኻ
I have a track record to prove በዚ ነዚ ድብሎ ዘለኹ ነጥቢ ስለዚ 3 ወይ 5 ኦኬ እቲኦም ሜዲተርስ ኣብ ቲክቶክ ዘለኹም ነቶም ከምኡ ሽግር ዘለዎም ትማሊ ሰጊሮም ድሓደሩ እለይዎም just get rid of them I only wanted ሓዊ ድጨኑ ፅምኢ ዘለዎም ክሰጋገሩ ፅምኢ ዘለዎም ኣብ ውሽጦም ኣነ ክበፅሕ ኣለኒ ይግባእኒ ምስግጋር ኢሎም ድኣምኑ ሰባት ጥራይ ኣብ ዙርያ ክህልው ዝደሊ I'm not interested ንኣኼባ I'm not interested ክንደይ ሰብ ክሪኦ ይኽእል but I'm so passionate ብጣዕሚ ውሽጠይ like ባልባል እንዳበለኒ ደለኒ ኩሉ ተመክሮ ብድሕሪ ሕጂ ንድኸዶ ንክህብ ድልዎ ኣለኹ ንሱ ግን ነቲ ዝሰምዕ ጥራሕ ስለ ዝኾነ ነቲ ናይ ምስማዕ ልቢ ድተዋህቦ ናይ ምስማዕ እዝኒ ድተዋህቦ ሰብ ኣፅንሕዎ ኣብፅሕሉ ነቲ ኦልሬዲ ሰንኪሉ ዘሎ ግን ካብ ንዑ ክትመልስ ሓድሽ ክትወለድ ይሓይሽ like ማራ ርሕቐት ኣለና ብዚ ሕብረተሰብ እቲ ክሰምዕ ዝኽእልን እቲ ፈፂሙ ንዝሰምዕ ሰብ ደፍርስን ማራ ርሕቐት ኣለና እቲ ጋፕና በዚሕ ኣሎ that's my ትዕዝብቲ ካብዚ 27 ሰባት ሎማ ዕንቲ ተዛረብክዎም I will share my experience ምሳኹም okay እንኳዕ ደሓን መጻኹም so let's go መጀመርያ ብዛዕባ ሃፍቲ ንዛረብ ሃፍቲ ክንዛረብ ከለና ሃብቲ ጥረ ገንዘብ ክንደይ ገንዘብ ኣብ ባንክ ለካ ይኮንኩ ንዛረብ ደለኹ okay ሃብቲ ክበሃል ከሎ ሸዋ like ሓደ ክቢ እዩ pillars ወይ ከዓኒ ኣዕኑድን ሓንቲ ካብ እንጎደላ እንተረኣ ኮይና ሂወትካ ትኻልእ ነገር ከዓኒ ብኡ መንፅር ይዝንብዕ ማለት እዩ ቀዳሚት ሃብቲ ስፒሪቹዋል ሃብቲ ይበሃል okay ስፒሪቹዋል ሃብቲ ክንብል ከለና ንስኻ ብዛዕባ ነብስኻ ዘለካ ርድኢት እዚ ስጋኻ ንዓና ስጋና እንድያ ትእዝዘና ምክንያቱ እታ ጭቃ ሓንጎልና ትእዝዘና ድበዝሕ ግዜ ንሕና ይኮንና ንዓ ንእዝዛ okay ኣብ ድበዝሕ እዋን ንሳ ንዓና ትእዝዘና ተደለ ኩላን ሃፍታማት ምዃንና ብነገራት ነቂሕና ምኸድና okay ስለዚ መጀመርያ መንፈሳዊ okay spiritual ሃብቲ ክህልወና ኣለዎ መንፈስ ክንብል ከለና ከዓ ምስ ነብስና ተተኣሳሰር ነገራት ክራውን ብቻክራ መልክዕ እንድሕር ኮይንካ okay okay let's go so ብዛዕባ ነብሲ ክንዛረብ እንድሕር ኮይና ሰለስተ ክፋላት ኣለዎ ኣብዚአን ሃፍታማት ክንከውን ግባአና ኣእምሮና ናህና ኢነርጂ ናህና ስምዒት ኢነርጂ ክብል ከለኹ እታ ዊል ፓወር ተባሂላ ክገብር ናይ ምባል መንፈስ ክህልወና ከሎ ማለት እዩ okay ክገብር ዝብል መንፈስ ክበፅሕ ክሰጋገር ይኽእል ዝብል መንፈስና ክመፅእ ከሎ ማለት እዩ እዚኣ ተቐዳሚት ሃፍቲ እያ ንኻልኦት ሃፍቲ ድማ ብሙሉአን ብማዕረ ተጣምረን ኣብዚአን ሃፍትና ጎደሎ እንተደኣ ኮይኑ ተን ካልኦት ትሕዝቶና እውን ጎደሎ ክኾናን እምነት ዘይብሉ ሰብ መዐቀን የብሉን ማለት እዩ እምነት ዘይብሉ ሰብ ሰረት የብሉን ሰነድ የብሉን መበገስ የብሉን ማለት እዩ okay the very first thing we need to have okay እግዚአብሔር ዕድመ ሂብና okay ቅድም ዕድመ ሂብና ታድኸበረ ትውንና ግዜ እንድያ ካልእ ትውንና ነገር የብልካ ጥራይካ መፂኻ ጥራይካ ሃልም ክትብል ኢኻ ታ ደለኻያ ግዜ ግን it is only time እንሰኻ ሕጂ it's only now ናይ ፅባሕ ኣብ ኢድካ የለን ትማልኻ ሓሊፋ you can do nothing about it ኣብዛ ብፀጋ ዝተዋሃበትካ ግዜ ክትፈልጣ ዝግባእካ ነገር ድሕር ኣላ ግን ነቲ ድፈጠረካ ሰብ ምልላይ ነቲ ድፈጠረካ ኣምላኽ ሶሪ not ሰብ ድፈጠረካ ኣምላኽ okay now እንተ ደኣ እዚ ክንገብር ንደሎ ኮይና መጀመርያ ብዛዕባ ኣእምሮ ድበሃል ነገር ክርዳእና ከሎ our mind ንሕና ዕብየት ንሕና ምስግጋር ንሕና ዓወት ንሕና ኩሉ ምብፃሕ ድሕሰብ ብዛዕባ መንፈሳዊ ርድኢትና ይኹን ደሎና ንቕሓት ብዛዕባ ቁጠባዊ ሓርነት ደለና ድሌት ክንበፅሕ ብዛዕባ ኢምፓክት ካልኦት ደለና ክንበፅሕ እንድሕር ኮይኑ ኣእምሮኻ ቅድም ክቕለስ ክኽእል ኣለዎ ኣእምሮና ከመይ ጌርና ኢና ክንቅርሶ ኣብዚኣ ከምዚ ኮንካ ከምዚ ክትገብር ኢኻ ከምዚ ክትፈጥር ኢኻ ድበሉ እቶም መጀመርያ ኔጌቲቭ ዝፅሕፍልካ ሰባት መን መስለኩም ንዓና ከይንበፅሕ ድሕዝና ደለዉ ንሰብ እንዲኦም እቶም ኔጌቲቭ ዝፅሕፍልኩም መን መስለኩም ቢተር ድኾኑ ናትኩም ኩሉ ግዜ ኣዕንቶም ካብቲ ብስቲኪኒ ገይሮም ከፊቶም ከምዚ ገይሮም ድሪኢኹም ሰባት እዮም ኦኬ ክትወድቁ ጥራሕ ድፅበይኹም ክትገብርዎ ክትበፅሕዎ ክሪኢኹም ከለዉ ከዓ ንኩሉ ግዜ ሰላም ድስእሉ ሰባት እዮም ብዛዕባ እቶም ኔጌቲቭ ነገር ገለ ክመፀኩም ከሎ just remember the most vigilant ድኾኑ ንናትኩም ጉዕዞ ንሶም ስለዝስልኩም ስለዚ ብዛዕባኦም ክትሓስቡ የብልኩም the only way you can prove them is by doing it ኣዕንቶም ስቲክኒ ተተኺልዎ ኣሎ ከምዚ ኢሉ ምንቲ ከይድቅሱ ድቃስ ከይወስዶም ደይት ተኸሱ ፈፂሞም ብድኸመትካ ክረኽብልካ
نحنا خا كم ሕብረተሰብ እዚ ነገር እዚ ጎቲትና ኣሎ ነዚኣ ሞነ እለያ I don't care. I honestly don't give a monkey ብዛዕባ ካልእ ሰብ እንታይ ክብለኒ ኣብ ጉዕ ዘይና ኣይደልየኒ ኣነ ድምኒ ኣነ ክበፅሖ ድሓስብ ነገር it is only on me. If it is to happen, it's on me. It's on me. You cannot change a trace of my hair ንስኻ ብትሓስቦ ብትብሎ ነገር I can give you that level of confidence ክህልወኩም መጀመርያ ንስኹም በፅሕ ትገብረና ግን ኣብዚኣ 10 መፅሓፍቲ ትሞይለ ውልቃዊ ዕብየትኩም መንፈሳዊ ርድኢትኩም ካብ መፅሓፍ ቅዱስ ወፃኢ ተንብብዎም ትምርምርዎም እሞ ሽዑ ንላዘብ اوكي 10 መፅሓፍቲ ኣብ መንፈሳዊ ዕብየትኩም ተንብብዎም እንተ ደኣ ሃልዮም ቅድሚኹም ዝኸዱ ኣቦታት ድዮም ቅድሚ ሕጂ ዝኸዱ ትፈልጥዎም ናይ እምነት ጀጋኑ ድዮም እንታይ እምነትኩም ዘየገድስ ኣነ ኣማኒ ኦርቶዶክስ ኣብ እምነተይ ዘለዉ ናይ እምነት ኣቦታት ዘለዉ ፈቅደ ገዳማት ድሓለፍዎ ገድሊ ድኸድዎ ኪደት ዘለዎም ተመክሮ ብዛዕባ ንቕሓት ክበሃል ከሎ ቨርቲክሊ ምስ ፈጣሪኦም ዘለዎም ንቕሓት እቲ ዝለዓለ ንቕሓት ኢለ ይሓስቡ ስለ ዝኾነ ከዓ ኣብተን ሸውዓተ ጥርዝታት ናይ ሃብቲ ዝበሃላ ቀዳመይቲ ትስራዕ እታ ዝለዓለ ትበሃል ንቕሓት እያ ብዛዕባ እምነትኩም ዘለኩም ንቕሓት እንታይ ይመስል ብዛዕባ እምነትኩም ክትፈልጡ ግን መጀመርያ ኣእምሮኹም ይክሰርሕልዎ ሰለስተ ጥርዚ ኣለዎ ኣእምሮ the mind the will and the emotion ንስኻ ክትፈልጥ ዝገብረካ ይግባእኒ ትብሎ ነገር ክህልወካ ከሎ እዩ ይግባእኒ ትብሎ ከዓ ትስምዒት ማለት እዩ ኣነ ይግባእኒ እዚ ናተይ ትብሎ ነገር ክህሉ ከሎ እዩ ናተይ ትብሎ ክህልወካ ግን ከም ዘሎ ካልእ ነገር ከዓ ክትፈልጥ ክትክእል ኣለካ ካልእ ከም ዘሎ ክትፈልጥ ክትክእል ኣለካ ካልእ ከም ዘሎ ዘይትፈልጥ ፈፂምካ ስረት ዘይብልካ ኣብ እምነትካ ወላ ሓንቲ ርድኢ ዘይብልካ እንተ ደኣ ኮንካ you're done you're done okay so there is a phenomenal like unbelievable potential ኣባና ኣብ ማእኸልና ክንበፅሖ ንኽእል እሱ ግን ይግባአና ኢልና ቅድም ክንሓስብ ክንክእል ኣለና okay ይግባአና ኢልና ክንሓስብ ክንክእል ኣለና I am so inspired በቶም ኣብዚ ኣብ ዙርያ ይናሃለዉ ኣይከውኒ ኣይከኣልልን እዮም ኢሎም ድሓስቡ ሰባት ግን ክሪኡ ክትሪኦም ከለኻ ክሪኡ ክሰጋገሩ እሞኻ ነቲ ነገራት ክውን ኮይኖም ክሪእዎ ከለዉ ናው ta spiritual ትበሃል ደላ ኣብዘን ሰለስተ ጥርዚ ነገር እዚአን እየን ትስራሕ ኣእምሮና እንድሕር ክዓቢ ኮይኑ there is only one way around it you've got to read my people ክነንብብ ኣለና እስኪ ኣብዚኣ ዝፀሓፍኩመን ሊስት ንገሩኒ ናይ 2023 ክንብብ ኣለዎ ንበልኩመን መፅሓፍቲ ወይ ከዓ ካብተን ናይ 2022 ስጋብ 2022 ዝነበረ ከተንብብዎን ሰራዕኩመን ግን ዘየንበብኩመን መፅሓፍቲ እመነኒ ኣብ ሕብረተሰብካ ብትፈልጦ ኪደት ጥራሕ እንድሕር ክትከይድ ኮንካ ሕብረተሰብካ ዝነብሮ ናብራ ክትነብር ኢኻ መን ኣሎ ከምዚ ዘለናዮ እንተ ነርናዮ ወፃና እዩ ዝብል ከምዛ ደለናዮ እንተ ደኣ ኸይድና ከምዛ ደለናዮ ወፃና እዩ ትብሉ እንተ ደኣ ኮንኩም 4 ፀሓፉለይ ፕሊዝ أربعة تصحفوا كم زد لنا كم حبرت سبيت قبل وقت محجي እንዳደገንኩ መኻድ የዋፃን ትብል ትኾንኩም 4 ተጻሓፉለይ ኖ ካውድ ዓቢ ደድልን ትብል ትኾንኩም ከዓ 6 ተጻሓፉለይ let's go let's roll it and share it okay let's roll it أربعة تتصحف سب اندحر دياليو كاو دحاشه هيوت يدلني إلك تحسب اندحر كونكا اسخا خاو زتفلي انتاي تقبر الله خالومي it's Christmas Eve أبي حد يركات مال مشت بفلاي زوما بتيك توك زلهم يرحتكم دلهم تمال مشت أبي نيركا أبارتين تر أمسيقا خونكا أمانني nothing will change for you you will never change a thing أبا بممسايكا it doesn't add a thing into your mind so بمولو سب كاو دحاشه هيوت يدلنا يلي سامع بمولو سب ካብዛ ደለና ከም ሕብረተሰብ መቀየሮ የድልየና ኢሉ ይሰማማዕ መቀየሮ ነደለለና ኢሉ ይሰማማዕ እንታይ ናትካ ተራ እንታይ ያፍታ መቀየሮ what are you going to do መቀየሮ በይን ክትመጽእ መጀመርያ ነገራት ክልተ ግዜ ከም ዝስርዑ ክንሓስብ ክንክእል ኣለና ነገራት ክልተ ግዜ ዝስርዑ መጀመርያ ብሓሳብ ኣብ ኣእምሮና ሽዑ ከዓ ብኽውንነት ናብ ባይታ ይመፁ ኣብ ኣእምሮኻ እንታይ ትስእል ኣለኻ እቲ ኣብ ኣእምሮኻ ትስእሎ ስእሊ ካበይ ድመፀ ይመሰለኒቱ ቅድሜኻ ዝፀንሐ ቅድሜኻ ተሰዲዱ ዝፀንሐ ብዘይካ ገድሊ ካልእ ወላ ሓደ ነገር ደይፈልጥ 3-4 ስራሕ እንዳሰርሐ ፅንሒልካ ንስኻ ከዓ ተመሊስክትኾም 3-4 ስራሕ ዲኻ ክሰርሕ ወይስ ንሓንቲ ስራሕ ሰሪሕኻ 2-3 ዕፅፍ ድማኒ ኣብ ነብስኻ ኢኻ ክትሰርሕ ምክንያቱ at the end of the day you cannot win the game ብደገ ብምስራሕ ኣብ ውሽጢ ብምስራሕ ኢኻ ንስኻ ትሰጋገር okay we really need to roll this okay
I'm telling you very uncomfortable ዝኾነ ነገራት 3-4 ሰዓታት ዝወስዱ ኣብ ኣተሓሳስባኻ ዝኾነ ፅልዋ ዘይብሎም ነገራት ሙሉእ ግዜኻ ናቐልቦኻ እንትህቦ ሙሉእ 100% full attention ንስኻ ክትገብሮን ክትጎዶን ዝግባእካ ነገር ድማኒ ኣብ እንዳ ኣብ እንዳ I don't know ምዝንጋዕ ይሓልፍ how in heaven do you expect things to change so ተቐዳመይቲ ሕጊ spiritual wealth እያ spiritual wealth ማለት ከዓኒ ቀሺ ኩን ጳጳስ ኩን ሸኽ ኩን ራባይ ኩን ማለት ኣይኮነን just know the fundamentals of your faith okay ብዛዕባ fundamentals of faith ዕበል ብዛዕባ እምነትካ ዘለካ ርዲእ ክዓቢ ክኽእል ኣለዎ ንነፍስኻ ክተሰጋግራ ክትክእል ኣለካ ካልአይቲ ብንፅል ንበይና ጥራሕ ንሳ ድማ ኣብ ነፍስኻ ምስራሕ ነፍስኻ ምፍላጥ know thyself okay know thyself ነፍስኻ መን ኢኻ ንስኻ ኣነስ መን ኢልኩም ተሓስቡ ናብዚ ቻት ገለ ከይትፅሕፍለይ ኣነ መን ኢልኩም ተሓስቡ ነው ስወከፍኩም ንነፍስኩም ሲ ኣነ መን እየ ተትብሉ ነርኩም ሲ ኣብ ውሽጥኩም ዘሎ ድምፂ ኣነ መን እያ ኢልኩም ክትሓትዋ ከለኹም መን ኢላ መለሰትልኩም እመንኒ እቲ ዲግሪ ዝገበርካዮ እቲ 4 ቆልዑ ድዕበካዮ እቲ ከምዚ ገዛ ድገዛእካዮ እቲ ክንዲዚ ገንዘብ ኣብ ባንክ ደለካ ይኮንካ ንስኻ ንስኻ ንሱ ይኮንካ ኦኬ ኣነ ትብሎ is an essence it's a soul መን ኢልካ ትሓስብ ንስኻ ኣነ መን ኢልካ ትሓስብ ነዚኣ ክትምልሳ እንተ ደኣ ክኢልካ ካብኡ ቆፂልካ ርሑቕ ርሕቐት ክትከይድ ኢኻ እግዚኣብሔር ብፀጋ ዕድመ እንተ ደኣ ሂብና ምስኣት ምንዮ እንታይ እዩ ላይክ ሜቢ ሓደ ሰብ ብ10 ቢልዮን ንዛረብ 10 ቢልዮን ማለት ሃገር ክትመሓድረሉ ትኽእል ዓቐን ገንዘብ እዩ ናይ ውልቀ ሰብ ገንዘብ ገለ ይኩን ክንዛረብ ኣለኹ ኣለዎም እንዲ ካብ ዝበዝሕ ውልቀ ሰባት ግን ከም በዓል ዓድናስ ሃገር ክተመሓድረሉ ትኽእል ዓቐን ገንዘብ እዩ ንኩሉ ሰብ ምዕሩይ ብድኾነ ክተንብረሉ ትኽእል ካብ ክንዲዚ ገንዘብ ተቐሚጡሉ ንዓኻ ኦኬ ብዛዕባ 10 ቢልዮን እሞ ንዛረብ ዕድመ ተዋሂብካ ኦኬ ዕድመ ተዋሂብካ ግን እዘን 10 ቢልዮን ክትወስደን ኣብ ዓራት ግን ተጋዲምካ ኢኻ ክትነብር እንተ ኢሎም ምኻስ እንታይ ይገብረልካ ንዓኻ ወላ ሓደ ስለዚ እንድሕር ጥዕና ደድልየካ ኮይኑ እንድሕር ሙሉእነት ናይ ጥዕና ፊዚካል ጥዕና ደድልየካ ኮይኑ I think you really need to work for it እንታይ ኢና ንገብር ጥዑያት ንኽንከውን ብዛዕባ ኣፈጣጥራና ንፈልጥ ዶ ብቐዳማይ ኣብዚ ብኸለ ከም ገለ ኢሉ መፅኡ ዘረባ መፅኡ ነይሩ ሓንቲ ሓፍትና መፅያ ኣነ ብማይ ጥራየ ድመላለስ ትብለኒ ነይራ ኣነ ክርስቶስ ከምዚ ገይርለይ ክርስቶስ ከምዚ ፈጥለይ I don't know which Jesus is referring to I don't understand ብማይ ጥራይ ድኸይድ ማይ ፀመ ጥራይ ዝኸይድ ኖ ፈጥረና ከሎ ማይ ጥራይ ገይሩ ይኮን ፈጢርና ወይ ከዓ ትንፋስ ጥራሕ ኣይኮንና ንሕና ሓዊ ሓመድ ትንፋስ ማይ ኢና ካብዚአን ወፃኢ ክንከይድ እንተ ደኣ ፈጢና ንሕጊ ተፈጥሮ ክንስዕር ኢና ንፍትን ዘለና ማለት እዩ እዛ ስጋ ትበሃል በዘን 4 ነገራት እዚአን ድቐመት እያ ስጋና ኦኬ ነዘን ስጋ እዚአን ድማኒ ድግባኣና ኩሉ ብሕጊ እምቢርልና ኣሎ ኣብና እምነት ተኣምን ብዘይገድስ ብሕጊ ነቢርልካ ኣሎ እንታይ ክትበልዕ ይግባእካን እንታይ ክትገብር ኣለካን የብልካን ካብኡ ሓሊፉ ከም ሰብ ምዝ ኩሉ ደሎ ንቕሓትን ቴክኖሎጂን ከም ውልቀ ሰባት ኣብዚኣ ሓደ ዘፍጣጥ ሰብ እንድሕር ኣለካ ኮንካ እመነኒ ሚድዮከር ኢለካ ኣለኹ ዘፍጣጥ ሰብ ነብስኻ ደይተልዕል ንነብስኻ ደይተኣሊ ነዛ ስጋኻ ስጋ ክብል ንስጋኻ ዘይተኣሊ እንታይ ክትበልዕ ከም ዝግባእካ ዘይትፈልጥ ንስጋኻ ድኸውን ግዜ እንድሕር ደይብልካ ንስኻ ትነብር የለኻ ኣጠንቂቐኩም እያ ካብ መጀመርያ ሎማዓንቲ ክዛረብ ከለኹ ብደይ ድኾነ ፊልተር እዩ ክዛረብ ኦኬ ብዘይ ፊልተር እየ ክዛረብ እንተ ደኣ ኣካላዊ ብቕዓትካ ዘባል ኮይኑ ሂወት የብልካን ንድኾነ ከዓ ኣብነት ክትከውን ኣይትኽእልን ኢኻ ንደቅኻ ኣብነት ክትከውን ትኽእል ኣይትኽእል ንስድራኻ ክተገልግል ኣይትኽእል እዚ ብፍታውካ እንተ ደኣ ኮይኑ ብዛዕባ ብሓደጋ ድሰንከለ ጥዕና ዝጎደሎ ይኩንኩን ዝዛረብ ዘለኹ ጥዑይ ደው ኢሉ ዝኸይድ ሰብኣይ ሰበይቲ ወዲ ጓል ብሙሉእኻ ኣመጋግባኻ ዘባል ኮይኑ ኣፍሉጦ ደይብለይ ኮይኑ ገለ ክትብል ኣይትኽእልን ኢኻ ልዕሊ 400 ቪድዮ ኣለካ ኣብ ቻነለይ ብቋንቋኻ ተሰርሐ ኦኬ እንተ ደኣ ኣካይዳ ናይ ኣካላትካ ደይስሩዕ ኮይኑ ንስኻ ዘባሊ ሂወትካ እመነኒ it's a time bomb ንዓኻ it's a time bomb ክንደይ መዓልቲ ክቕኒ እዩ ክንደይ መዓልቲ ክፀኒሑ ከምኡ ኢሉ ነብስኻ it's just a time bomb believe me you ርሑቕ ኣይክትከይድን ኢኻ ድበዝሒ ሰብ እንታይ ድመስሎ ሃንደበት ሕማም ሽኮር ሓሚምካ ድበሃል ሃንደበት ፀቕጥለም ጌርካ ዝበሃል
ሃንደበት ኮለስትሮል መፂካ ድበሃል ከምኡ ግን ኣይኮነን ከም በዓል ሞያ ክትዓውዲ ክነግረካ ኦኬ ካርዲዮ ሜታቦሊክ is an area ኣነ ብቐረባ ዝሰርሓሉ ድፈልጦ ዓውዲ ካብ ህፃንካ እዩ ዝጅምር እዚኦም ሕማማት እዚኦም ካብ ህፃንካ ውህሉላ they are called compound impact ውህሉል ድኾነ ኣብ ነዊሕ ግዜ ትኸዶ ኪደት ኢና ውደምፃካ እንድሕር ጨዋዳኻ ኣው ተንዲኖ ተዓፀፈ ተንዲኖ ትመስል ከብድኻ ከዓ ሓደ ከረፂት ኣምቢርካሉ ዝመስል ቁመና ሒዝካ ትኸይዳ ኣሊኻ እዚ እኳ ክትገብር ዘይከኣልካ ከመይ ጌርካ ብዛዕባ ዓወት ግባኣኒ ኢልካ ትሓስብ ምክንያቱ ብዛዕባ ይግባኣኒ እንዲና ንዛረብ ዘለና ራእይ እንተዳ ዘይብልካ ንስኻ ጥዕና ዘይብላ ሂወት እንዳመርሓስ ከመይ ጌርካ ዓወት ትብልና ዘለኻ I just don't get it እዚ ድብሎ ዘለኹ ብድልካ ዓብ ነገር ክትከውን ኩሉ ተሰጋጊርካ ክትበፅሕ ገለ ይኮነን ዝዘረባ ኣብቶም ኣቶሚክ ሃቢትስ ዝበሃሉ ኣዝዮም ንኣሽቱ ሎማዓንቲ ጌርካዮም ኣይጌርካዮም ፍልልይ ዘይፈጥሩ ክትገብሮም ከለካ ኣብ ነዊሕ ርሕቀት ግን ብጣዕሚ ብዙሕ መቐይሮ ክህቡካ ዝኽእሉ ነገር እዮም So I'm trying to ask you a question. What's your physical status? What's your physical wealth? ኣብ ሰዓት እዚ health is a new wealth. ገንዘብ ሃሊካ ብቀዳማይ ምስ ጆርጅ ክንዛረብ ከለና ናይ ስቲቭ ጆብስ ኣምፂና ነርና ስቲቭ ጆብስ ማለት ናይ ኣፕል ኣብዚ ደላቶ ደረጃ ንክትበፅሕ ዝሰርሐ ሰብ እዩ ኢማጂን ክንደይ ቢልየን ፓውንድስ ኣሰት ኣለዋ እታ ትካል ንኹንዱ ዳኣ ክርሕቐት ክወስዳ ድኽእል ዝነበረ ሰብሲ ደለዋ ኩሉ ኣብታ ሰዓት እያ ዝነበረታ ባጀት ኩሉ ከፊላ ሓደ ዓመት እንተትገዝኣላ እታ ትካል ብክልተ ዕፅፊ ማዕቤት ንበል ኦኬ እዚ ብምሉእ ፓውንድ ዝመፀ እዚ ኩሉ ብምሉእ ድመፀ ፌም እዚ ኩሉ ብምሉእ ዝመፀ ንቕሓት ሓንቲ ኤክስትራ ሰከንድ ክገዝኣሉ ይከኣለን ኦኬ ሓንቲ like your health is your wealth ካብ ብጥረ ገንዘብ ክትገዝኦ ዶ ትኽእል ሃብቲ እንድሕራልዩ ብፀጋ ድዋሃበካ ንስኻ ከዓ ብንቕሓት እንዳተመላለስካ ክትገብሮ ትኽእል ነገር እንድሕራልዩ is your health what are you doing ንጥዕናኻ እንታይ ትገብር ኣለኻ እስኪ ኣብዚኣ ተናስሑ ተናዘዙ ብዚኣ ኣነ ኣብ 2023 መቐይሮ የድልየኒ ኣብ ቁመናይ ኣብ ኣካላዊ ጥዕናይ ኣካላተይ ምቕዳም ኤክሰርሳይዝ ምግባር በገባብ ምምጋብ ዳኣክል ማይ ምስታይ ቫይታሚንስን ሚነራልስ ብድግባእ ንቕሓት ምውሳድ ጥዕና ኣእምሮይ ኣብ ምኻድ ሊሚትለስ ከንብብ ትብሉ እንድሕር ኣሊኹም ኣብዚኣ በጃኹም ሓሙሽተ ፀሓፍለይ ኦኬ ኣነ ካብ ነብሰይ ጀሚርካ ኣነ ምሳኹም እየ ብዚኣ ባይ ዘ ወይ ከምዚ ኢለ ክዛረብ ከለኹ ተሓቂ ክዛረቦ ስለ ዘለኒ ዳኣ እምበር እንታይ እዩ ቀሺ ድበለካ ግበር ቀሺ ድገበር ኣይትግበር እዩ እዚ ነገር ተረዲኹምኒ ኣነ ደ ቤስት ዝነበርኩሉ ግዜ ቅድሚ 3 ዓመት እዩ ክሮስፊት እንዳገበርኩ ከለኹ ገለገለ ስእልታት ኣብ ዝለኒ ሸር ክገብረልኩም ክፍትኒ let me show you ድነበርክዎ ሞ ድሓር ብዛዕባ ከምዚ ኢለ ክዛረብ ከለኹ ደመልክዓለይ እንተደኣ ኮይኑን እንደይ ኮይኑን ንዛረብ okay so ብዛዕባ ከምዚ ኢለ ክዛረብ ከለኹ ኣነ ድኾነ ነገር ክብል እንድሕር ኮይነ it's got to be something ባዕለይ እውን ድገብሮ okay this is how I look like ነቶም ኣብ ቲክቶክ ዘለኹም ደቂ ዓሎ ቦይካ okay so ንብሎ ደበለ ኩሉ ብግብሪ ክኸውን ኣለዎ ንዝለ ዘረባ ደይኮነ ብግብሪ ክኸውን ክኽእል ኣለዎ so ኣብ 2023 ኣነ መቐይሮ የድልየኒ እዩ ኣካላዊ ጥራሕ ደይኮነ ጥዕና እውን ከላይ ብጥዕናይ መቐይሮ የድልየኒ ትብል ተሊኹም ሓሙሽተ ፀሓፍለይ I can show you the way I have done it I'm doing it to a lot of people I can show you the way you don't have to do anything okay ንሕና ራእይ ስለ ዘይብልና ብዛዕባ ነብስና ከምኡ ራእይ ሰሪዕና ስለ ዘይንኸይድ ብዛዕባ መንፈሳዊ ጉዕዞና ብዛዕባ ስጋና ወይ ኣካላዊ ጥዕናና ከምኡ መደብ ሰሪዕና ስለ ዘይንኸይድ ጥራሕ ኢና ንተርፍ ዓቕሚ ስለ ዘይብልና ኣይኮነን እስኻ ሩባን ኩርባን ክትሓልፍ ትኽእል እንድሕር ኮንካ ሳህራ ከምቲ ዳሓለፍካዮ ንስኻ ክትሓልፍ ትኽእል እንድሕር ኮንካ ንዑ ከም ተራ ዕላል ክትዕልል ከለኻ ንብዙሕ ሰብ ፊልሚ እዩ ዝመስሎ ንብዙሕ ሰብ ፊልሚ እዩ ዝመስሎ ድበዝሐ ሰብ እዚ ፊልሚ እዩ ዝመስሎ ናትካ መገዲ ንብዙሓት መዛኑኻ ኣብ ከባቢኻ ኣለዎ መሳርሕትኻ ከምቲ ናትካ ኪደት ዘይፈልጡ ሰባት እንታይ ድመስሎ ፊልም ኦኬ ናትካ መገዲ ንብዙሓት ሰባት ፊልም እዩ ድመስሎ ኣብ ውሽጥኻ ዘሎ ሓይሊ ከውሑ ከልምዕ ይኽእል ነይሩ ተደይ ተጠቒምካ ኣለኸ ልክዕ ከምታ ኣብ መዓልትኻ
86,400 ሰከንድ وهابا خامة دقيقة كان كلا نطفأ لك خمو ها صعدنا خمو يطفأ له ناو قبل لي أكلاو طعناها هابتي EU اوكي هابتي نحن نبتا رابعي طعنا كنكيد كلنا محبراوي تمرت نات كهفتي محبراوي تمرتي انت يمثل لنا تمرت كم حبرتسب اوكي زم حمش لكم دلهم ابزيا اقرأكم كم تسندي زيا قالت اتو دلهم تا معلت خي تجمرت كلا علت حدا خي مصت كلا حجي اتجمر لو مشت اب غزاكم كونكم كندي بوش اب لكم تسرحوا اب غزاكم كونكم كندي حف كف لكم كتبلو اب غزاكم كونكم شكر بملو كندي كاباكم يغحفو كندي كاباكم يم شكر كاب غزاكم كتغحفو حجي كندي كاباكم يم حرج كغحفو እዚ ፃዕዳ ሓርሽ ስለ ፍሬዝ እንድበሃል ሓርጭ ክንደይ ካባኹም እዩ ክጉሕፎ ካብ ገዛኹም ክንደይ ካባኹም እዩ ፕሮባዮቲክ ክጅምር ክንደይ ካባኹም እዩ ፋይበር ዘለዎ መግቢ መሪፁ ካብ ንድኳን ክኸይድ ከሎ ፋይበር ዘለዎ መግቢ መሪፁ ከምፅእ ብድድ ኢልካ ጥዑይ ክትከውን ተሓስብ እንድሕር ኣሊኻ that's a fantasy that's not how it works okay ብድድ ኢልና እንድሕር ጥዕና ንፅበል ኢና ኮይና ከምኡ ይኮነን ዝሰርሕ ኣብ ገዛኹም ሽኮር ጨው ፃዕዳ ሓርጭ ኩዊክ ፊክስ ዝኾነን እግሪ መገድኩም እንዳበላዕኹም ትኸዱ ሲሪያልስ እንድሕር ኣለዉ ኮይኖም ስጋ ፀባ እንድሕር ኣለውኩም ኮይኖም እሞ ጥዕና ትፅበዩ እንድሕር ኣለኹም ንስኹም ፅሉላት ጥራይኹም ናይ ብሓቂ ኢኹም ፅሉላት ኖ ድሓን ንሕጂ ሞታ ሽኮር ክኽየፈላ ድሓን እንዳልኩም እሞ ኺዱ ድሕሪ 5 ዓመት የራኽበና ናው ካብ ኣካላዊ ሓሊፍና ናይ ማሕበራዊ ክንከይድ ከለና እስኪ እቲ ንሕና ሶሻል ሚድያ ንርአዮ እንታይ ድመስል ንሕና ከም ሕብረተሰብሲ ንዓና እንታይ ድኸውን እቶም ኮንተንት ፕሮዲሰርስ ድኾንና መጀመርያ ነቶም ኮንተንት ፕሮዲሰርስ ኣብ ዝተሊኹም ኮንተንት ፕሮዲስ ትገብሩ ተሊኹም ኮንተንት ክሪኤተርስ እንድሕር ኣለኹም ኮንኩም ኣብዚ ምልክት ግበሩለይ ኣብ ቲክቶክ ይኹን ኣብ ፌስቡክ ኣብ ዩቲዩብ ሜይቢ ሓደ ፅሓፍ ለይቶም ኮንተንት ትገብሩ ሳዕስዒት ክኸውን ይኽእል ወረ ክኸውን ይኽእል ወረ ናይ ሕማቕ ናይ ፅቡቕ ናይ እምነት ናይ ገለ whatever it is ኮንተንት ክሪኤተርስ እንድሕር ኣለኹም ኮንኩም ሓደ ፅሓፍ ለይ ትፈልጥዎም ኮንተንት ክሪኤተርስ ፈሎው ትገብርዎም እንድሕር ኣለኹም ኮይኖም ከ ክልተ ፅሓፍ ለይ ኣነ ንክፃረፍ ኢለ ይኮንኩን ናይ ምፅራፍ ኢንተረስት እውን የብለይን ዕዮ ገዝኡ ከይገበረ ሰብ ከም ዝፈልጥ ኮይኑ ዝኽምግቶ እንድሕር ኮይኑ ግን ሓሳቡ ብትንትን ከብለ እቲ ሓሳቡ ንዑ ነቲ ውልቀ ሰብ ዘይኮነ እቲ ደምፅኦ ደሎ ግምጥልሽ ዝኾነ ሓሳብ ክብትን ኣለኒ ከምኡ ገይሩ ክሕከም ዝኽእል ሰብ ኦኬ ኮንተንት ክሪኤተርስ ናትኩም ባዕልኩም ኮንተንት ክሪኤት ትገብሩ ትኾንኩም ሓደ ፅሓፍ ለይ ኮንተንት ክሪኤት ዝገብሩ ትኽተልዎም ሰባት እንተደኣሊሙኹም ድማ ክልተ ፅሓፍ ለይ ናተይ ቪድዮ ኣብ ዩቲዩብ ትከታተልዎ ነርኩም እንተትኾኑ እቶም ስጋ እንታይ ገይሩ ፀባ እንታይ ገይሩ ትብሉ ዘለኹም ሰባት ምተማሃርኩም ምተማሃርኩም ስጋን ፀባን ኣብ ናይ ኣሜሪካ ዝተገብረ መፅናዕቲ 76 ካብ ሚእቲ ንሰብ መድሃኒት ተባሂሉ ዝተሰርሐ አንቲባዮቲክስ ነቶም ኣብዚ 95 ድዩ ኣብ 1995 ኣጋጢሙ ዝነበረ ማድካው ዝበሃል ከብቲ ባክቴርያ ኣብ ርእሰን ኣትይወን ተፀሊለን ዓበድበድ ክብላ ከለዋ ድሓር ኣብ ስጋን ኣብ ፀባን ክረአ ምስ ጀመረ እንታይ ገይሮመን ብሙሉአን ቀቲሎም ኣንዲዶም ቀቢሮመን መን ኣሎ ዝፈልጥ ክንዱ ዳእክል ዕድመ ዝነበሮ መን ኣሎ ነዚ ዝዝክር ኣብዚ ብዛዕባ ማድካው ዝዝክር መን ኣሎ ኣብዚ ማድካው ዝዝክር ሰብ ኣሎ ኣብዚ ያ እቶም ማድካው ድበዛሕኩም ኣብዚ ስደት መፂኹም ዘለኹም ናይ ዕማመይ ብፍላይ እቶም መንእስያት መፂኹም ዘለኹም I don't think ትዝክርዎ እውን ኣይመስለንን I remember 95 ስጋዕ ክንደይ ንኣሽቱ ነርና ኩላህና ኦኬ 95 ድበዛሕና ሰባት ንኣሽቱ ኢና ነርና ኣብዚ እንታይ እዩ ትሽግሩ ኣነ ከም በዓል ሞያ ዝዛረበካ ኣለኹ ሓላፍ መገዲ ኮንኩም ካብዝን ካብተን ዝሰማዕኽዎ ነገር ኣይኮንኩ ነገረካ ኣለኹ ኣም ቴሊኒ ሳይንስ ፒር ዴታ እዩ ዝነገረካ ዘለኹ ኦኬ ኣብቲ ዝተገብረ መፅናዕቲ 76 እቶም ንሰብ ተባሂሎም ተሰርሑ አንቲባዮቲክስ ቅድሚኡ ግን ብዛዕባ አንቲባዮቲክስ ዘለኩም ኣፍልጦ ቅድም ክዓቢ ኣለዎ አንቲባዮቲክስ እንታይ እዮም ትገብሩ ንስኻ
ቶም ድበለፀ ድበሃል መድሃኒት እንድሕር ኣልዩ ስጋዕ ሕጂ ኣብ ዝሓለፈ 30 ዓመት ወላ ሓንቲ አንቲባዮቲክስ መድሃኒት ኣይተሰርሐትን ስጋዕ ክንደይ ከቢድ ምዃኑ አንቲባዮቲክስ መድሃኒት ክትሰርሕ ወይ ከዓ ባክቴርያ ስጋዕ ክንደይ በላሕቲ ምዃኖም ምፍላጥ ምግንዛብ የድልየና ካብቲ ደለዎም ብልሒ ነቲ ዝስራሕ ነቲ መድሃኒታት ንባዕሉ እንዳላመድዎ ምስ ከዱ አንቲባዮቲክ ሬዚስታንስ ሽግር ኣለና ማለት እቲ ባክቴርያ ነቲ መድሃኒት እንዳለመዶ ይኸይድ ሓደ ግዜ ምስ ሃብካዮም ኩሎም ተደሚቶም እቶም ካብኦም ዝተረፉ እቶም ድሕሪ እቲ መድሃኒት ዝደረፉ ነቲ መድሃኒት ካልኣይ ግዜ ክትጥቀመሉ ከለካ ኣይሰርሓልካን እዩ ኦልሬዲ ኣዳፕት ይገብሮ እዚ ከዓ ሬዚስታንስ ይበሃል ኦኬ አንቲባዮቲክስ ሬዚስታንስ ይበሃል ሕጂ አንቲባዮቲክስ ሬዚስታንስ ስለ ዘለና ንዓና ካብ ክላይመት ቼንጅ ካብ ካንሰር ካብ ናይ ልቢ ሕማማት ካብ ካልኦት ሕማማት ንላዕሊ ንዓለምና ደሻቅላብ ሰዓት እንድሕር ኣልዩ ኢትስ ኮልድ ሱፐርባግ ማለት ባክቴርያ ኮይኑ አንቲባዮቲክስ ክፍውሰ ደይክእል ማለት እዩ ንሕና ከም ሕብረተሰብ ንሕና ድመፀናሉ ከባቢ ንዓና ድመስሉ ባክቴርያ ኣለዉ ከምቲ ዝበልኩም ዝሓለፈ እዋን ንስኻን ባናናን 99 ካብ ሚእቲ ናትካ ዲኤንኤ ማች ይገብር 98 ካብ ሚእቲ ናትካን ናይ ባናናን ማች ይገብር ናትካን ኣብቲ ኣብ ዓድኻ ደሎ ከፍትን ማች ይገብር ስለዚ ናትካ ዲኤንኤ ምስ ካልኦት ሂወት ዘለዎም ፓርት ኦፍ ኮዝሞስ ዝኾኑ ካርቦን ሃይድሮጅን ኦክሲጅን ናይትሮጅን ዝተሰርሑ ደበሉ ፓርት ኦፍ ኮዝሞስ ዝኾኑ ባክቴርያ ወይ ከዓ ማይክሮቢየም ድብሎም ናባኻ ቀረባ ዝኾኑ ኣካላትካ ክልተ ኻሚእቲ ጥራይ ናይ ሰብ ጅን ድበሃል ጅን ደለዎ ክልተ ኻሚእቲ ናይ ሰብ ጅን ትድተረፈ በቶም ተህዋሳን ተባሂሉ ድቆመ እዩ ንሕናስ ኣካላትና ንህና ከምኡ ድበሃሎ ናው ስጋዕ ክንዲዚ ኢምፖርታንት እንድሕር ኮይኑ እሞ ኣብ ከስዕና ደለዎ ባክቴርያ ከዓኒ ክፋል ኤክስተንሽን ናይ ኣእምሮና እንድሕር ኮይኖም ድሕሰቡ ምክንያቱ ሓንጎልካ ሕቆኻ ከስዓኻ ኢንትሪንሲክ ብሬን ድበሃል ኣብ ከስዕና ሓንጎል ኣሎ ትፈልጦ ዲኹም እዚ ነገር እዚ ኣብ ከስዓኻ ሓንጎልኩም ዘሎ ትፈልጥ ዶ መን ኣሎ ነፍሰይ ነጊርኒ ድብል መን እስኪ ነፍሰይ ነጊርኒ ድበሃል ሰሚዕኩም ትፈልጡ ዶ ናይ ፀባን ስጋን እንዲኻ ምፅደልየ ዘለኹ ትዕግስቲ ጌርኩም ኢንጌጅ ጌርኩም ኣነስ ኣብ ውሽጥኻ ዝርው ክብለካ ከሎ ከስዓይ ነጊርኒ ጋት ፊሊንግ ድበሃል ሰሚዕኩም ትፈልጡ ዶ እስኪ ነቶም ከምኡ ሰሚዕኩም ትፈልጡ ሓደ ፅሓፍለይ ብውሽጥኻ ትፈልጦ ብሓንጎልካ ደይኮንስ በቃ ሳምሃው ከይረኣኻዮ ከለካ ከይበፃሕካዮ ከለካ ነብስኻ ዝነግረካ ኣጋጢሙኩም ፈልጡ ዶ ከምኡ ኢንቱዊቲቭ ንብሎ ማለት እዩ ኣብ ንሕና ወይ ብዙሕ ግዜ ከዓኒ ሰብ ብልቡ ድፈለጦ ኮይኑ ይስምዓ ልቢ ናይ ገዛ ርእሲ ሓንጎል ከም ዘለዋ ድዝረብ there is a lot of science to support it ሕጂ ሲሮ ደይኮንስ ፒር ሳይንስ ኣብ ከስዓኻ ግን ጋት ሄልት ወይ ከዓ ነርቭስ ኣለዎ ካብ ኣብ ዓንዲ ሕቆኻ ደለዉ መትንታት ኣብ ከስዓኻ ደለዉ መትንታት ይበዝሑ ኦኬ ስለዚ እቶም ኣብ ከስዓኻ ደለዉ መትንታትካ ጥዕኖም ብመን ይድሕሎ በቶም ባክቴርያ ጥዑያት ባክቴርያ ዝበሃሉ ኦኬ ኣብ ከስዓኻ ደሎ መትንታት ካብ ዓንዲ ሕቆኻ ደሎ ድበዝሕ እንድሕር ኮይኑ ናይ ዓንዲ ሕቆኻ ማለት ኣነ ከምዚ ኢሎ ክንቀሳቐስ ከም ድላይ ክኸውን ዝገብሩ እንደሎ ሓንጎል ኣይኮነ ዓንዲ ሕቆ እዩ እቶም መትንታት ካብ ዓንዲ ሕቆ እዮም ዝወፁ ኣሎ they're called spinal nerves right እዚኦም ENS intrinsic nervous system ድበሃል ኣብ ከስዓኻ ደሎ ካብ ኣብ ዓንዲ ሕቆኻ ደሎ ይበዝሕ ንሶም በቶም ማይክሮቢየም እዮም ጥዕኖኦም ድሕሎ ንስኻ አንቲባዮቲክስ ክትወስድ ከለካ ድበዝሕ ግዜ ኣዝዩ ኣዘራባ ርእስቲ ብፍላይ ኣብ ህፃናት ከም በዓል ኦቲዝም ADHD ኣለርጂስ ክሮኒክ ሲንድሮምስ ናይ ሞታቦሊዝም ድመፁ ኣብ ህፃናት ብዙሕ አንቲባዮቲክስ ዝወስዱ ዝነበሩ ወይ ከዓ ንብልምዲ ኣብቲ ከባቢ ብዙሕ ኤክስትሪም ዝኾነ ፅሬት ዘለዎ እንተ ኮይኑ ክኸውን ይኽእል ድበሃል ኣርጊመንት ኣሎ ሶ ኤቪደንትሊ ብርግፅ እዚኣ አንቲባዮቲክስ እዚኣ ከምዚ ጌራ ድበሃል መርትዖ ስለ ዘይተበፅሐ ኣዛራቢ ነጥቢ ስለዚ እንተ ደኣ ንስኻ ነዚኦም antibiotics ክወስድ ከሎ እሞ ክትበልዖ ከለካ ዳጅስት ክኸውን ዲ ሞለኪላር ሌቨል ክኸይድ እንዲ ገለ well I just told you ንስኻ ከም ሰብ ንባዕልኻ ስኒ 98 ካብ ሚእቲ ናትካ ነዚ ስጋኻ 98 ናትካ ስጋሲ ብናይ ማይክሮቢየም ጅን ድቆመ እዩ ኣለኹም ደምሳይ ናትካ ጅን ንዓኻ ከምኡ ድገብረካ ብምሉእ ነብስኻ ተደሚሩ ስኒ 4 ፓውንድ ይመፅን እዩ ናይ ሰብ ድበሃል now you need to understand እዚኦም እንስሳታት እዚኦም ነዚ ማድካው ድበሃል ድሓመምዋ እንተ ወይ ንኸይሓሙ 76 ካብ ሚእቲ አንቲባዮቲክስ ንሰብ ዝተሰርሐ ንዕኦም ይውጋእ ንባዕልና ደይ ንወስዶ ኣነ ናይ አንቲባዮቲክስ ኣምባሳደር እየ እንታይ ማለት እዩ ሴፍ ጋርድ ኣብ ምግባር ናይ አንቲባዮቲክስ ሰብ አንቲባዮቲክስ እዚ ሓሚሙ ባክቴርያ ምዃኑ ከይፈለጥካ አንቲባዮቲክስ ክትህቦ የብልካን ስለዚ ንዕኡ
رطب دخونه ناي انتي بايركس ناي بكتيريا تيست سواب تبهال سقع دقبر نت مدانيت نخي وهاب كاب دخل كل سبات مالتي اندحر كوين خا بجباب نخطكم 3 4 جزء ان رو نخي وهاب حقتات له انتي بايركس اني واي ناو ازيوم كفتي كوم اندحر وهاب هاليوم نعم وهاب زحجي كوميونيكابل ديزيز تبهال اوكي لايف ستوك كوميونيكابل ديزيز يبهال ناي تلابع حمام مالتي ناي بكتيريا ناي فيروس قلد بهال مالتي سلازي انت دا انساتهم زي 76 كام يتن سبدي وهاب مالي كابኦም ድመጽእ ስጋ እቲ ፕሮሰስ ድኾም ብድሕሪኡ ድጥቀምሎም ኬሚካላት ድኾንዎ ናይ ሸልፍ ላይፍ ንክመሓየሽ ግደፎ እሱ ግደፎ just purely ደደው ኢሎም ከለዉ ባዕሎም ትድምገብዎ መግቢ everything else እሱ ግደፎ just that one element እዚኣ ነትናቶም ማይክሮቢየም ነትናቶም ናይ ዳይቨርሲቲ ናይ ባክቴርያ ካብ ስጋስ ፕሮቲን ጥራይ ኮን ትወስድ okay you need to understand these things cook نغبرو دينا قلمله yeah you do صباح تفلح عندي شعو نعو تفلحو نت بحري ناي تابኦም دلوخم بعل تيبي خيلو قلملتات نغت قتلي بعلو تاسنس ناتو كمز دبلو لخو in a molecular level in a protein level كتري خلخ كان زي شبر له سلازي نحنا كوم نجر كنمجب كلنا نتنا هنا got microbiome completely خزنبع نغبرو لنا مالتي already treated بخونو مالتي انت دا كسعنا زنبيع انا حنقول كزنبيع له مالتي زبال كسعو زبال حنقول زي صحف لي بتشات الجو زبال كسعو زبال حنقول كاسا ناي كسعت عنا زي بلسب ناي حنقول عنا يقولون اوكي سو اكلاو عنا نزارب كلنا you need to be careful انت خاطر مقبل لها اوكي ده حلفه غزي انجرا يتفتني خا قلمله دبللو ابزي قراريصم دوسدو ናይ ቲክቶክ ናይ ዩቲዩብ ገለ ቆሪፆም ዝወስድሎ ኣነ ካልኣይ ግዜም ከረዳእኩም ነቶም ኣጋጣሚ ከሚታት ሕልፍ ክትብሉ ረኣኽቦ ድሕር ኣለኹም ኮንኩም ኣብ ናይ ዓድና መጋግባ እዳምን ኣብ ዓድና ሽሮ ሕልበት ዓደስ ቅጫ ጣይታ ሃንዛ እዚኦም ሽሮ ሕልበት ዓደስን ጥረታትን ኮምፕሊትሊ ካልእ ነገር ደይብሉ ፕሮቲን ንኣሽቶ ከዓኒ ሚነራልስ ናይ ሚነራልስ ትሬስ ኣለዎም ቅጫ ጣይታ ሃንዛ ኣሕምልቲ ከዓኒ ፒርሊ ፋይቶኒትሬንት ትበሃል ካብ ቆፅላውያን ነገራት ጥራሕ ትረኽቦም ትድተረፈ ብምሉእ ከዓ ፅሕጎይ ካልእ ነገር የብሉን ሕብረተሰብና ፕሮቲንን ፅሕጎን ብብዝሒ እንዳበልዐ እዩ ዝነብር ነይሩ ካብ ገለገለ ጥረምረ ንረኽቦም ድማ ቫይታሚንስን ሚነራልስ ኣለዎ ኦኬ ተዘየለ ናይ ዓድና መጋግባ እቲ ድበለፀ እዩ ከምኡ ክኸውን ትገብሮ ስጋ ብዝቐረባ ግዜ ዝነበረ ስጋ ኣነ ዝፈልጣ ኣትሊስት እቶም ናይ ሕርሻ ክኢላታት ይግለፅዎ ኣብ ዓድና ዝበቁል እኽሊ ሪፋይን ኣይከውንን እዩ እታ ድቤስ ትገብራ እንታይ እያ ትብቁፃ ተፀብቃ ተጣሒና ምስ መፀት ደረጃታት ጌርካ ይኩን ከን ትመቃቅሎ the best you can do ናይ እኽልና ናይ ዓድና እኽሊ ምስ ተጣሓነ ትነፍዮ ጥራይኻ ተምንፋይ ጥራይ ዘላታ ተምንፋይ ከዓኒ ኣዝዩ ገዚፍ ዝኾነ ሓሰር ነፋይ ንክተውፅእ ዳ እምበር ነቲ እኽሊ ደረጃታት ክትገብረሉ ንፊኖ ድኸውን እንተ ዳ ጌርካዮ ፍኹክ ድብል ፋይበር ድጎደሎ ምእንቲ ትሰብ ኣፀቢቑ ከይፀግብ ሞ ብዙሕ ግዜ ክገዝኣልና ገለ እንዳተባሃለ ዝተዳለወ ኣይኮነን ፊኖ እንድሕር ኮይኑ ስሚንቶ እዩ ፒሪድ I stand with my word ፊኖ እንተ ዳ ኮይኑ ፊኖ ማለት ባይ ዴፊኒሽን ከዓ ሪፋይንድ ማለት እዩ ሪፋይንድ እንድሕር ኮይኑ ከዓ ትንዓኻ ነቶም ኣብ ከስዓኻ ደለዉ ጥዕና ድህቡኻ ጥዕና ንኸስዓኻ ማለት ጥዕና ንሓንጎልካ ማለት እዩ ናይ ከስዓኻ ጥዕና ደዘንብዑ ደበሉ ብምሉኦም ክትጥንቀቐሎም ይግባኣካ ኣብ ዕዳጋ ደለዉ 82 ካብ 100 ቀረባት ናይ ተዳልዮም ዝፀንሑ መግቢ ንዓኻ ከመይ ጌርካ ከይፀገብካ ካልኣይ ግዜ ከም ትፈትዎ ከም ትደልዮ ዝገብሩ ዳ እምበር ንዓኻ ጥዕና ድህቡኻ ነገር ኣይኮነን ቀዳመይቲ ነገር ዳኣልይዋ there is a lot of science ብዛዕባ እዚ ክትሪእዎ ትኽእሉ ኢኹም ቀዳመይቲ ነገር ዳኣልይዋ እታ ፋይበር ትበሃል እያ ፋይበር ደይብሉ መግቢ ከዓኒ ተበላዕኻ ኣይትፀግብን ኢኻ ፋይበር ግዜ ስለ ዝወስድ ናህና እቶም ማይክሮቢየም ድበሃሉ እዮም ድሕቆቑ ኣብ ከሳዕና ደለዉ ካልኦት ነገራት ሓደ ነገር ክገብርዎ ኣይክእሉን እዮም ሕጂ ድሕሪ ዝኩሉ ዝበልክዎ ብዛዕባ ምምራፅ ናይ ኣመጋግባ ንስኻ ኣይፈለጥኩን ኢልካ ክሻ ሙሉእ ከብዲ ሒዝካ ትኸይድ ድሕር ኣለካ ሚዲዮከር ትበሃል ሰነፍ ትበሃል ስለዚ ፀባን ስጋን ክትበልዓሉ ደይግባኣካ ነገር እንድሕር ኣልዩ እዚ እዩ ናይ ግራስ ፌድ ድበሃሉ ናይ በረኻ ናይ ባዕሎም ደለዎም ትፈልጥዎም እንድሕር ኣልዮም ንኣብነት ኣነ ቅድሚ ናብ ናይ ምርምር ምኻደይ ናብ ሪሰርች ቅድሚ ምኻደይ ዝሰርሓሉ ዝነበርኩ ፋርማሲ ካብዚ ደለኽዎ ከተማ ውፅእ ኢሉ እንዲ ካብ ዓበይቲ ከተማታት ነርውጭ ይበሃል ካብኡ ውፅእ ኢልካ ድማኒ መገዲ ፍርቂ ሰዓት ድኸውን ናቶም ሕርሻ ደለዎም ኣለዉ ናቶም ጥቂል ዝገብሩ በዚ ዘለኹ ነገራት ናይ ሱፐርማርኬት መግቢ ገለ ደይሰማምዑ ናቶም ሕርሻ ደለዎም ሰባት ኣለዉ እቲ መሬት ስለ ዘለዎም እቲ ኣጋጣሚታት እቲ ሪሶርስስ ከዓ ዘለዎም ድሓር ኣብኡ ዝተፈላጥክዎም ናተይ ተሓከምቲ ዝነበሩ ወይ ናተይ ዓማዊል ዝነበሩ ናቶም ሕርሻ ኣለዎም ካብቲ ናቶም ሕርሻ ስፌዛ ነምፅእ ኣሕምልትን ፍሩታታትን እንደለዎም ማለት እዩ ስጋ እንድሕር ኮይኑ ከዓ ካብኡ ከድና ነምፅእ ኣውደ ዓመት እንተዳ ኮይና ኣነ ስጋ ይበልዕኒ I just don't like
ተኣነ ድፈልጦ ተፈሊጥካ ተኣነ ድፈልጦ ተኣነ ብስነ ፍልጠት ተረዲእ እንደሎ ነገር እንተ ተረዲእካ እሞ ስጋ እንተ በሊዕካ ስኻ ፅሉል ጥራሕ ክትከውን ኣለካ ኦኬ ፅሉል ኢኻ ክትከውን ዘለካ እዚ ድብለኩም ዘለኹ ከዓ ብግብሪ ኣብ ራእይ ፕሮግረስ ኣካዳሚ ብግብሪ ነዘን ነገራት እዚአን ብምእላይ ክበልዕዎ ድኽእሉን ደይክእሉን ድግብኦምን ደይግብኦምን ብምእላይ ከባቢ 3000 ሰብ ተጋላጊሉ ኣሎ what more do you want እቶም ናይ ስነ ፍልጠት ኣምር ዘለኩም ብዛዕባ ዴታ ኣፍልጦ ዘለኩም ንዕኡ ተኽብሩ ሰባት እቲ ስጋዕ ሕጂ በፂሕና ዘለና ርሕቐት go check my Facebook profile my Facebook page እሞ then the numbers talk for themselves እዛ ኩላ ሰብ ቁመና ረኺባ ደላ እስኩም ትርእይዎ ቅድም ዝነበረ ድገጀፈ ድጎደለ ገለ እዩ ሕተትዎም ነቶም ሰባት ኣብ ሂወትኩም እንታይ ተቐየርኩም ኢልኩም 6 PhDs ኣለውና ምሳና ዶክተርስ ነቲ ፕሮግራም ነዚ ፕሮግራም ዝንገብሮ ዘለና ከምዚ ናተይ ትብዕ ኢሎም ነቲ ድፃረፍ ነቲ ብምናኣስ ዝዛረብ ነቲ ጫማ ፀጋም ድኾነ ነቲ ዓዒባ ድኾነ ሓሳብ ዘለዎ ክፀሩ ኣይክእሉን እዮም ዳትስ ዋይ ኣብ ሶሻል ሚድያ ክመፁ ደይደፍሩ እቲ ድበዝሕ ክጥቀም ዝደሊ ሰብ በቲ ኣዝዩ ውሑድ ድኾነ ፈራስ ዘባል ድኾነ ርዲእ ዘለዎ ሰብ ስለ ድህሰ they've got to protect ናቶም ክብርታት ባዕሎም ክሕልው ኣለዎም ኣብ ደይ ቦታኦም ተተረኺቦም ከምኡ ተመፂዎም ስክፍታት ስለ ዝስምዖም በቲ ኮይኑ በቲ ብዛዕባ ኣካላዊ ጥዕና ዝምልከት እንተ ደይ ትንቀሳቐስኩም ኣክቲቭ ላይፍ ስታይል እንድሕር ዘይብልካ ኮይኑ ንኽትንቀሳቐስ ግዜ እንድሕር ዘይብልካ ንምንታይ ትነብር ኣለካ ይፈልጥኒ ንኽትንቀሳቐስ እንድሕር ግዜ ዘይብልካ ንምንታይ ትነብር ኣይፈልጥኒ ኣካልካ ድበለፅካ ኣብ ሂወት ክነግረኩም ብፍላይ እቶም መንእስያት ዘለኹም ናይ ዕማመይ ኣብዚ እንድሕር ኣለኹም ኮንኩም ናይ ዕማመይ እንድሕር ኣብ ዘለኹም ኮንኩም ሞ ሸሞንተ ተፃሓፍለይ እቶም ቁርብ ዕብይ ዝበልኩም ካብ ሱስታን ድሓር ዘለኹም ቀንዲ ንዓኹም እንዲ ዝደገድሰኩም ከመይ ገርኩም ክብደት ክተልዕሉ ኣለኩም ጅም ክትከዱ ከለኹም ኣብ ክንዲ ጉያ ገለመለ ዶንት ዱ ጉያ is good for your heart ግን ካብ ክልተ መዓልቲ ክሓልፍ የብሉን ዕድመ እንተ ደኣ ደልይኹም ኣዕፅምትኩም ክድልድል እንተ ደኣ ደልይኹም ክብደት ክትልዕሉ ኣለኩም ንስኻ ካልእ ሳይንስ እዩ ካልእ ግዜ ክረዳእኩም ክፍትን እየ ናይ ዕማመይ ኣብዚ እንድሕር ኣለኹም ኮንኩም ሸሞንተ ተፃሓፍለይ ንዓኹም ድህቦ መልእኽቲ ኣለኒ ኣብዚኣ ሓደ ዘቕባብ ናይ ዕማመይ እንድሕር ኣሎ ኮይኑ ኣብ መገዲ እንተ ደኣ ረኺብኩም ሓደ ዘቕባብ ናይ ዕማመይ ንገርዎ 2023 ትመፅእ ኣላ ሎማዓንቲ እንታይ ክትገብር ኢኻ how are you going to change እስኻ ክትሰምዖ ድዋኣልካ ክትሪኦ ድዋኣልካ ትኸውን ምክንያቱ ካልእ ፍሬም ኦፍ ሪፈረንስ የብልካን እዚ ድብለካ ደለኹ ቅድሚ ምውዳይ ከሪአኩም እየ ናቶም ካብ ስነ ፍልጠት ወፃኢ ኣነ ከም ሰብ ንክሰጋገር ኣብ ኣተሓሳስባይ ምዕብል ድበለ ንቕሕ ድበለ ካብ ቅድሚ ሕጂ ዝነበርክዎ ዳሓሽኩ ንክኸውን ዝረድኡና ኣያታት በዓል መን እዮም ከሪአኩም እየ ሽዑ ከም ምርጫኹም ኣነ ንድሕሪት መኻድ ሕሸኒ ትብሉ እንትኾንኩም ንድሕሪት ኣብ ደለኹዋ ድበሃል የለን ወይ ንቅድሚት ትኸይድ ኣለኻ ወይ ንድሕሪት ትኸይድ ኣለኻ ናው ታራብዒ ትክፋል ብዛዕባ ኣካላዊ ጥዕና ትበሃል እዚኣ ትመስል ኣካላዊ ጥዕና ሕጂ ኤቭሪደይ ብዲስፕሊን ክትከፍሎ ይሕሸካ ካብ ድሓር ሂወትካ ሙሉእ ድዋሃለልካዮ ወይ ብናይ ኢንሹራንስ ገንዘብ ጌርካ ትሕከም ሕጂ ኤቭሪ ሲንግል ደይ ንቑሕ ብድኾነ ተስፋ ብድህብ ምስ ደቅኻ ኮንካ ኩክ ትገብሮ ንዓኻ ጥራይ ደይኮነ ንሶም ከዓ ንዓፍራ ከይረግፁ በገባብ ትፈልጦ ነገር ንክተረድኦም ሕጂ ክትገብሮ ይሃይሽ ኦኬ Okay. Now, so ኣካላዊ ትበሃል ነገር እዚኣ ዕማመይ እንድያ it's a lifetime project ከም ዝድበልኩኹም ንሽሕ መዓልቲ ይሰርሓላ ኣለኹ እሱ ከዓ ንዓይ ንክሕሸኒ ኣብ ዙርያይ ከዓ ካልኦት ሰባት የሰጋግር ኣለኹ እዞም 3000 ሰባት ኮይኖም ንብሎም ዘለና 50,000 ክበፅሑ ይፃዕረይ 50,000 ሰባት ከሰጋግር ይፃዕረይ okay ንምንታይ ክንዶ ቁፅሪ ኢልካ I can explain ግን እሱ ንካልእ ግዜ ሎሚ ናይ ሕማሚ የለን ንሓመዲ እዩ ዘሎ ኦኬ ኣፅል ጥራሕ ኣፅል እሳ ኣፅል ድሓን ኦኬ እቲ ሶሻል ንብሎ ዘለና ንሕና ብዛዕባ እቶም ክሪኤተርስ ዓንቶ እያ ምፅአ ነይረ እቲያ ናይ ፀባን ናይ ክስታይን ስለ ዝመለስኩምኒ ኦኬ እቶም ብዛዕባ ሶሻል ማሕበራዊ ጥዕና ንብሎ ዘለና እቶም ክሪኤተርስ ክልተ ዝፀሓፍኩምለይ እቶም ክሪኤተርስ ትፈልጡ ከዓ ሓደ ዝፀሓፍኩም ለይ ካብዚያ ናተይ ጀሚርኩም ኣብዚያ ደለኹማ go and leave this chat ንዓኹም ኣብ እተሓሳስባኹም ደይ ቀይረኩም እንድሕር ኮይኑ ኣብ ሂወትኩም ክንዚኣ ትኸውን ነገር ደይ ውስኽልኩም እንተ ደኣ ኮይኑ ብድሓሸ ጥርዚ ክትሓስቡ ደይ ገብረኩም እንተ ደኣ ኮይኑ leave this chat right now እመኑኒ I'm not interested ኣብ subscription I'm not interested ካብ ክንደይ ሰባት ክርእዩኒ ይደልዩ I'm not interested መን እንታይ ይብለኒ I don't care I honestly don't care ኣብ መጨረሻ ናተይ ባህጊ እንታይ እዩ በዚኣ ሓሙሽተ ሰባት ዋላ ይኹኑ ናይ ብሓቂ ተረዲእዎም ድሓሸ ናብራ ንቕሕ ድበለ ናብራ ንክነብሩ ይፃዕረ
ولا 5 ሰባት يكونوا نسوم نغركب it's a percentage. اوكي ابزيا انا دمنيو ነገር እንድሕራልዩ ሰብ ከመይሉ ንቕሒሉ ተረዲእዎ ክመላለስ ይኽእል እዩ ናይ ሰብ affirmation ገለ እቶም ትፈልጡን እዮም እቶም ፋልማይኩም ዝኾኑ ንመጀመርያ ግዜ ብትሪኡ እንደለኹም በጃኹም ፈሎው ግበሩን እሞ ረእይዎ go check visit my page you will see the character and what I stand for what my ethos are and I don't want to be comes full of myself أنا ከምዚ ገለ ክብል ኣይኮን ኩንተለ ንዘይፈልጠኒ ሰብ ግን ዝወዲ ክንደይ ገለ ከይትብሉኒ okay so ንስኻ ደኺምካ ኣይኮንካን ንስኻ ሰልቺካ ኣይኮነን ንስኻ ዓቕሚ ይኮነን ዘይብልካ ንስኻ ራእይ ዘይብልካ ውሰድዋ እዚኣ ከም ደላታ ብጥሪኣ ከላ ንስኻ ራእይ ጥራዩ ዘይብልካ you're not inspired you do not have a dream ኣብ ወረቐት ድነበረ ኣብዚ ተቐመጠ ራእይ እዩ ዘይብልካ ንዓኻ ሒዝካ ዘሎ ራእይ ዘይምህላዊ you have no vision you don't know what to do that very day ኣብ ኢድካ ደላ መዓልቲ okay ራእይ እዩ ዘይብልካ 10 ዓመት ተሰዲድካ 7 ዓመት ተሰዲድካ 5 ዓመት ተሰዲድካ ገና ብንድሕር እንዳችክን ትሰርሕ ኣለኻ ኮንካ ስራሕ ክቡር እዩ ስራሕ ይኩን እናኣስተ ኣለኹ እንዳፅሬት እንድሕር ትሰርሕ ኣለኻ ኮንካ ኣነ ኮ እዚኤ ትብሎ መን ኣነ ኢልካ ነብስካ ሕትክያስ ኣነ ኮ እዚኤ ትብሎ ነገር እንድሕር ዘይብልካ ኮይኑ you are done my friend you cannot do anything ስጋ ሕጂ ኣብ ስደት ዝፀናሕካዮ መዓልታት ድሓለፋ ክንዲዚኣ ትኸውን እንድሕር ሕጂ ካብ ዝሓለፈ ክትቅይሮ ትኽእል ነገር የለን ባት لو ما عندك توصل تخلي 20 كلمة تتكلم لو ما عندي حجي توصل تخلي رأي دي بالكاغ أني نعاقاي تخون نغبابي خاي تخون نحبرة السبكاي تخون نمتصامد خاي تخون رأي خامس فشلة تسفى صباح رأي خامس فشلة دخان يسمعك داتس سوكو يدبل دلو ودا حوبي رأي اندحر عليك خوينو مان عطا قدف كتتسأني خا حدا حق نقرأ كابزي anything worth learning is worth struggling for anything that is easy to learn is fool's gold سمي خاندو حدا نقر كبور إلكا تأمن نقر نحر كوينو كبور مخانو أمينكا كتمهارو كتقادل قبوي كتقادل بقصكا كتوردق أما قد خطأفق نثن السخات منيو ناتي يوزكو أنا أتبلو ناتكا رأي ناتكا علامة نحر لك كوينو يقبوي بقليلو ترخبوي لمقا بقليلو تمهارو بقليلو ترخبو دبلا نقراتي لمقا it's called fool's gold ناي عشا ورقي بال ناي عشا ورقي خنتاي مالتي هاما ما خجز زي قلترا نجر مالتي اندحر مقد خيتكا وديقة listen تعنكيفة خالي وديقة تريفة خالي it's a choice أب مقد أب ناتكارا إيخا خدك ما يتخلني خا زيد بلو لخوكو ناتكارا إن دحرا لكا خوين نسخا purpose this is me تبلو نجر نحرا لكا خوينو there is no way you can tap out you could die كتموت تغيلي خا أما قد خاخت موت تغيلي أنا أب مقدي دخيمة كبل أي كألني ناتي مقديو ناتي many times stampin بيرولو many هي وتكلالي لك anyway أيتر راسوننا this is I really want you to think about this like ጊዜ هيكون كتحسبوا واحد منه like think about this think about it think in a way بزح تسفى بدهب ملكو ناتي تبلو مقد نحرا لك خوينو ناتكايو معك أنا نسخائخة اتسخا ناتي تبلو نخالق سب كساما مع اللو مالت هيكونن كالق سب نفع دبلكا كخونا اللو مالت هيكونن داي نقركم حدا كفلس زدلي سب انتا يقدر
ነታ ዓለም ትምነዮ ነታ ዓለም መዐቀን ኢላ ተሓስቦ ነታ ዓለም ከም መሰጋገርን ዓብ ነገርን ኢላ ተሓስቦ ድርብያ ኣቢሉ ናበይ ይኸይድ ንገዳሙ ምክንያቱ ናቱ ራእይ እንታይ እዩ ትራንሰንድ ክገብር ትድላዓለ ንቕሓት ኣብ እምነት ክበፅሕ ንእግዚኣብሔር ክረኽቦ ቅድስና ክበፅሕ እዚ ናፍቲ ኣነ ንስኹምን ሃርጎምጎም ንብለሉ ንጎየሉ ዘለና ንዋታዊ ነገር ንክበፅሕ ዝኸዶ ዘሎ ኪደት ሰሜን እዩ ንሕና ንኸዶ ዘለና ደቡብ ንሱ ዝኸዶ ዘሎ ሰሜን ናው ናተይ ድብሎ ራእይ እንድሕር ኣለኒ ኮይኑ መገደይ እዩ ዝበፅሓሉ ግዜ ምስ ካልእ ሰብ ምውድዳር ኣይኮነን ሚእቲ ካብ ሚእቲ ርግፀኛ ኣብኡ እንድሕር ዝሰርሕ ኣለኹ ኮይነ ከዓኒ ብገለ ሜቢ 20 ካብ ሚእቲ ገለ ኣይኮነን ይኸውን ብገለ ካብ ሚእቲ ኣብታ ዝወደቕ ኩላ እንታይ እዩ ዲቕኒለ ስጋዕ ድመርመርኩ ክሰጋገር ምዃነ ኦኬ እንታይ ናበይ መገደይ ኩሉ ግዜ እታ ሪፍሌክሽን በቀዳማይ ኮንተምፕሌት ንገብር ነርና ኣብዚኣ 30 ነጥቢ ሂበኩም ኣብዚ በቀዳማይ ምሳይ ዝነበርኩም 30 ነጥቢ ድወሰድኩም ርግፀኛ ቀጥታ ካብታ ናተይ ናብ ቲክቶክ ድኸድኩም ከም ዘለኹም ድበዛሕኩም ኦኬ ንሕና በዛሕና ሰባት እንታይ ይደለና ጎል ይደለና ሸቶ ይደለና ራእይ የብልና ኣብታ ሸቶና ብፅሕ ምስ በልና ወይ ስልችው ብለና ወይ ከዓ ንዓኣ በታ ታይም ላይን ደንበርናላ እንተደይ ጌርናያ ካልእ ነገር ክግበር ከም ዘለዎ ነገራት እውን ኣይንፈልጥን ኢና ድበዛሕና ሰባት ይብሉ ኣለኹ ኩሉ ሰብ ኣይኮንኩን ንብሉ ኣለኹ ኣብ ማእኸልና ኣዝዮም ዕዉታት ንውፋዓት ብጣዕሚ ሩጥባት ዝኾኑ ሰባት ኣለዉ ጅስት እቲ ዝድብሎ ዘለኹ ምስቲ ናቶም ኪደት ስለ ድሰማማዕ ንዕኦም ኣብቲ ናቶም ራልም ስለ ዘሎ ጥራሕ ምሳና ኮፍ ድበሉ ማለት እዩ ናው ንቐፅል ኣብ ላይን ስለ ዘለኹ ይተደውሉለይ እንተኽኢልኩም ተስፋ ምቁራፅ ካበይ ድመፅእ I am about 60 years old. I heard saying about exercise to do more weights, lifting than running and walking. Can you please educate us a little bit? Okay. ብዛዕባ እዚኣ መደብ ገይረ ክመፅእ ካብ 65 ካብ ደቂ ኣንስትዮ እንድሕር ኮንክን ሞኖፖዝ ዝሓለፍክን እንድሕር ኣለኹም ኮንክን ደቂ ተባዕትዮ ከዓ 65 እንድሕር ሓሊፍኩም ኣሊኹም the best you can do ነዊሕ ዕምሪ ክህልወኩም ኣብራኽኩም ከይጠለመኩም ዕምሪ ክህልወኩም እንተደሊኹም ክብደት ኢኹም ክተልዕሉ ዘለኩም እቲ ክብደት መልዓል እንታይ እዩ ዝገብር ስፔሲፊክ ዝኾነ ዓይነት ፕሮቲን ኣሎ እንዳዓበና ክንከይድ ከለና ካብ ከባቢ 60 እንዳጠፍአ ዝኸይድ ኦኬ ካብ 25 ስጋብ 65 ዘሎ ግዜ ስቴግናንት እዩ ብሓፈሹ ደቂ ተባዕትዮ ወይ ከምዚ ክልዕ ዕድመ ናብ 40 ዝቐረቡ ወኪን ንናትካ ናይ ልቢ ጥዕና ፅቡቅ እዩ መዓት ብሂል ኣሎ ኣብዚ ስነ ፍልጠት ተሰረድ ዘይብሉ ንገለገለ ሰባት ገለገለ ትካላት ንክሕሸን ድብልኦን ድገብሮን ዝነበራ ንዓና ከም ሕብረተሰብ ከዓ የብፅሓና ሶ ኣም ዲተርሚንድ ኣብ ኣካላዊ ጥዕናን እቲ እዘን 7 ጥርዚ ክሰርሓለን ናተይ ባህጊ ዶክተር ሕጉስ ዲኻ ዩ ሃቭ ኖ ኣይድያ ስጋዕ ክንደይ ሕጉስ ምዃነይ حجز like I am such a joyful person مخنياتو I know every single day I'm doing the best I can to be the best I can be معلتاوي تدخلو كل ازفتن دخلو زبله كله انا حجز دي يكون له معلتات معاسيم كابتا كغبرا زغبا النجر كترفن كله كغبرا زغل زنبركو زي غبركو حالف كله سايت حجسنه تزيل اب هيوت جن you have no idea حجوسي عقوب جن ايكونكم two different things ናይ ዕማመይ ናባኹም እንዴት ድምፅር ኣለኹ ሕጂ ናባኹም እየ ሶሻል ዌልት ማሕበራዊ ሃብቲ ሓበራዊ ሃብቲ ኦኬ ማሕበራዊ ሃብቲ እንታይ ማለት እዩ እዚ ንሕና ድበዛሕና ሽግርና እንታይ እዩ ቤላ ቤሎ እስኪ 10 ኣብዚኣ 5 ስማት ፀሓፍሎ ይድሓን 10 ግደፎ 5 ቻነላት ኣብ ሶሻል ሚድያ ደለዋ ናይ ቲክቶክ ክኾና ይኽእላ ናይ ፌስቡክ ክኾና ይኽእላ ናይ ዩቲዩብ ክኾና ይኽእላ 5 ቻነል ዝፀሓፍለያ ስማት ኣብዚኣ ኣብኣ ብምኻድ
ሂወትኩም ክተሰጋግድሉ ትኽእሉ ፕላትፎርም 500 ድኳን ኣለዋ ምሽ ካብዚኣተን 1% ሓሙሽተ ናተይ ግደፍዋ ዋላ ምስተን ደይተስግር ጌርኩም ኣንብርዋ ሓሙሽተ ቻነልስ ንስኹም ትከታተልዎ ግዜኹም ትህብዎ ትድኸበረ ላይክ ደ ሞስት ኤክስፐንሲቭ ቲንግ ድኾነ ገንዘብ ሃሊኩም ክትገዝእዎ ዘይትኽእሉ ነገር በጃኹም ብዛዕባ ግዜ ዘለና ረዳድኣ ነመሓየሽ ኦኬ ብዛዕባ ግዜ ዘለና ርድኢት ነመሓየሽ እዞም ናይ ቲክቶክ ቀልደኛታት ቀልድኹም ኣነ ቁርባ ዋህሊለ ክሸጦ ተኮይነ እምበር ዶክተር ነሽነሽ ኢልኩም ኣለኹም ዶክተር ብሩህ መፃ ኢልኩም ኣለኹም ካልእ መን ኢልኩም ኣለኹም ላይክ ትኽእሉ ቀሊድኩም ኦኬ ሶ ሓሙሽተ ቻነልስ ምረፁለይ ሓሙሽተ ስማት ምክንያቱ ካብ ሓሙሽተ ንላዕሊ ትኽተልዎን ቻነልስ እንድሕር ኣለኹም ኮይነን በዛ ናተይ ጀሚሩ ካብ ሓሙሽተ ንላዕሊ ኣብዚ ክጠቕሶን ትኽእሉ ቻነልስ እንድሕር ኣለዋ ኮይነን በዛ ናተይ ጀምሩ ነዛ ናተይ ሞ ሪሙቭ ግበርዋ ብሙሉእ እንተን ካልእ ተረፈ ከዓ ግበርወን እለይወን ምክንያቱ ላይክ ኣእምሮና ኣብ ሓደ ግዜ ስፕሊት ነገር እዩ ክገብር ትኽእል ስፕሊት in micro ወይ ናኖ ሰከንድስ ሓንቲ ስፕሊት ሰከንድ እዩ ሓንቲ ስፕሊት ነገር እዩ ክገብር ትኽእል ማልቲ ታስክ ክንገብር ክንክእል ከለና ሙሉእ ግዜ ናብ ሶሻል ሚድያ ክጠፍእ ከሎ ነቲ ካብቲ ሓጋዚ ዝበልናዮ ቻነል ዝተማሃርናዮ ነገር እውን ክነተግብሮ ይንኽእል ኢና ኦኬ እዚ ቻነላት ትብልዎ ዘለኹም ገሊኡ ደንቃሕኩም ጥራሕ ክኸውን ይኽእል እዩ ገሊኡ ከዓኒ ፍልጠት ሂብኩም ንስራሕ ክትወስድዎ ክኸውን ይኽእል እዩ ናተይ ባህጊ እንታይ እዩ ንኩሉም ኣልእዎ ቀዳምነት ክትብዎ ትኽእሉ ግን እንታይ እዩ ርድኢትኩም ንዕዳጋ ክትወስድሉ ትኽእሉ ኣብ ባይታ ክትፍትንሉ ትኽእሉ ቻነል ክኸውን ክኽእል ኣለዎ ኣቋራጭ ድህበኩም ደይኮንስ ናይ ብሓቂ ክትሰርሑ ድገብረኩም ንሕና ብዛዕባ ማሕበራዊ ሃብቲ ክንብል ከለና ድጎድእ እምበር ድጠቅም ካብ ሓሙሽተ ምን ተፈቒደ እዩ ላይክ ኢትስ ሶ ሬር ንስኻትኩም ትከታተልዎ ቻነልስ ሳብስክራይብ ዝገበርኩም 25 ሚእት ዝኸውን ቻነልስ በብእዋኑ ካብቲ ኣስዋፕ እንዳገበርኩም ትኸዱ እንተ ሃሊኹም ማይ ፒፕል እቲ ደለናዮ ማሕበራዊ ሃብቲ ማሕበራዊ ድኽነት ቀይርና ኣሎ ንሰማዕ ድና ብዚኣ ግዜ ድኸበረ ነገር ምዃኑ ባይ ደ ወይ እዚ ዶክተር እንዳልኩም ትፅውዕዎም ዘለኹም ገለ ሰባት ዶክተር ስቕልካ ዝወሃብ ማዕረግ ኣይኮነን እንድሕር ደይ ኮይኖም ዶክተር ኣይትበልዎም ኢት ዳዝንት ወርክ ብኸምኡ ፈቲናዮም ንህቦም ሽም ገለ ኣይኮነን ግዜ እቲ ድኸበረ ድበሃል ብፀጋ ዝወሃበና ነገር ምዃኑ ትሰማምዑ ዶ ሰናይ ዶክተር ዲኻ ንስኻ ወኣነ ዶክተር እየ ሕቶኹም ንምምላስ ግዜ ድኸበረ ምዃኑ ትሰማምዑ ዲኹም እቲ ድኸበረ ነገር ብፀጋ ዝወሃበኩም ወላ ሓደ ነገር ደይገበርኩም ትወሃብ ላይክ ድቀስ ሓዲርኩም ዚ መሊሽኩም ከዓኒ 86,400 ሰከንድ ዱብ ብደይ ዝኾነ ነገር ዝወሃበኩም ግን እቲ ድኸበረ ነገር ምዃኑ ተኣምኑ ኣይሓስኳን 15 ደቂቃ ጌርካ ንስኻ ናይ ኣቋራጭ እንዲኻ ለሚድካ ከመይ ጌርካ ክትሕዘኒ ተዓገስ ኣነ ናይ ኣቋራጭ ኣይኮንኩን ጀስት ዳ ዩ ኖ እንተ ደኣ እቲ ዝኸበረ ነገር ንሕና ንውንኖ ግዜ ኮይኑ ድኸፈልኩም ከፊልኩም ከዓ ኤክስትራ 1 ሰከንድ ክትገዝኡ ዘይትኽእሉ ኮንኩም ንሱ እንዳፈለጥኩም ዋይ ኢዝ ኣወር ታይም ና ፑት ኢንቱ ፕራክቲስ ንምንታይ ኢና ነቲ ንሕና ንፈልጦ ኢልና ንሓስቦ ነገር ከም ኩሉ ከም ንግጥም ኩሉ ከም ንፈልጥ ንኾኖ ነገራት ንምንታይ ንዑ ብኡ ደይ ንጅምር ንምንታይ ብኡ ነብስና ቻለንጅ ዘይንገብራ ማሕበራዊ ጥዕና ክህልወና ዝኽእል መዓስ መስለኩም ነብሲ ወከፍና ኣብዚ ዘሎ ኣፍራይ እንተ ኮይኑ ጥራይ ነብሲ ወከፍና ነብሲ ወከፍ ሰብ ኣብዚ ዘሎ ኣፍራይ ክኸውን ኣለዎ ዕዉት ክኸውን ኣለዎ ሽዑ ኢና ከም ሕብረተሰብ ዕዉታት ንኸውን
ኣብዚ ሕብረተሰብ እዚ ደዓበየ ሽግር ድመፅእ ዘሎ ኸ ምንታይ እዩ ድበዛሕና ኮንሱመርስ ኢና ኣፍራይ ክብል ከለኹ ሓንቲ ቆናኒት ክትከውን ትኽእል ሓንቲ ናይ ፅፍሪ ትገብር ክትከውን ትኽእል ሓደ ነጋዳይ ክኸውን ይኽእል ሓደ ኢንጂነር ክኸውን ይኽእል ንሓደ ሰብ ኣብቲ ሕብረተሰብ ደሎ ደድልዮ ወይ ድደልዮ ነገር ክቐርብ ዝኽእል ኣፍራይ ነውሲ ወከፍና ኣነ ካባኹም ደልዮ ብዙሕ ነገር ኣሎ ብጣዕሚ ብዙሕ ነገር ኣሎ ካብ ነውሲ ወከፍኩም ዝደልዮ ግን ክትቡን ትኽእሉን ኢኹም የብልኩምን ንሕና ዕዉታት ንኸውን ነውሲ ወከፍና ነንሕድሕድና ንኣብነት ሓደ ባሎንጓ ዝደሊ ምስ ዓተር ዘለዎ ክላወጥ እንተ ክኢሉ ሓደ ስገም ዘለዎ ምስ ወርቂ ዘለዎ ሰብ ክላወጥ እንተ ክኢሉ እቲ ናይ ምምልላዕ ካብታ ታይሻል ፕሬስፐር 10 ኮማንድመንት ብዛዕባ ገንዘብ ከመይ ጌርና ኢና ገንዘብ ክንገብር ዝግባአና ከም ሕብረተሰብ እሱና ምፅያ ክዝት የለ ቀንዲ ነጥበይ ሎሚ ግን እንታይ እዩ ማሕበራዊ ሃብቲ ድመፅእ ነውሲ ወከፍ ሰብ ኣብቲ ሕብረተሰብ ዘሎ ኣፍራይ እንተኮይኑ ጥራይ እዩ ነውሲ ወከፍ ሰብ እቲ ሓደ ሰብ ብጉልበቱ ክኸውን ይኽእል እዩ ኣፍራይ ክብል ከለኹ ኩሉ ሰብ ፈላጥ ኮይኑ ኩሉ ሰብ ምሁር ኮይኑ ኩሉ ሰብ ገለ ማለት ኣይኮነን ኩሉ ሰብ ግን ንዕኡ ብፀጋ ዝተዋሃቦ ነገር ኣሎ ናይ ገዛ ርእሱ ጥበብ ኣለዎ ኦኬ ነውሲ ወከፍ ሰብ ኣብዚ ደሎ ከምቲ ዓንቲ ወይ ድብሎ ዝነበርኩ ንሕና መጠን ኣተሓሳስባና ኢና ንነብር ኣተሓሳስባና ግምጥልሽ እንተ ኮይኑ ናብራና ከዓ ንዓና ጥራይ ደይኮንስ ንኣብ ከባቢና ደለዉ ሰባት ከማ ግምጥልሽ ንቕይሮም ኣተሓሳስባና ምዕሩይ እንተ ኮይኑ ምክንያቱ ወይ ንቅድሚት ኢኻ ወይ ንድሕሪት ኢኻ ትኸይድ ዘለኻ ወዲ ማእኸል ድበሃል የለን እመኑኒ ድበዝሕ ሰብ ኣብዚ ትንክፍ ኣቢሉ ሓሊፎ ኣሎ ኦልሬዲ ነዚ ቻነል ናተይ ርእይዎ ሰሚዕዎ እዚ ከዓ መፂኡ ኢሉ ይኸይድ ኣሎ ዩ ሃቭ ኖ ኣይድያ ክንደይ ዝኣክል እዚ ኢምፓክት ክገብረሎም ይኽእል ነይሩ ስለ ዝፈልጥ ባዕለይ ማኡ ስለ ዝነበርኩ ነብሰይ ክንእደልየ ኣይኮንኩን ምክንያቱ ደምፀ ደሎ ከዓ ሰባት ናይ ውልቀ እውን ኣይኮኑን ቅድመይ ዝነበሩ ክንደይ ዓመታት ብገፆም ወዲቖም ዘዳለዎ ፅሑፋትን ንካልኦት ሰባት ዘሰልጠንዎም ምህሮታትን እያ ነድዝቲ ዘለኹም ናው ብዛዕባቶም ደለኹም እንደ ክዛረብ ዝደሊ እቶም ምሳይ ዘለኹም ብዛዕባኹም እየ ክዛረብ ዝደሊ ሕጂ እንተ ደኣ ንስኹም ፀለውቲ ክትኮኑ ኮንኩም ንዓኹም እውን ገለ ነገር መቐይሮ ድበፃሕኩም ክህልወኩም ኣለዎ ንዕሞ እሞ ንጆርጆ ድበሎ ስምዕዎ ንዕሞ እሞ ዶክተር ተክለ ሃይማኖት ኣፈወርቂ ከምዚ ኢሉ ይዛረብ ነይሩ ነዚ ሓቂ እዚኣ እስክብ ሓንሳብ ንርኣያ ኢልኩም ክተርእይዎም እንተ ደኣ ኮንኩም ትተረዳእኩም ምሳይ ብምኻድ ዝፈለጥኩሞ ድበፃሕኩሞ ነገር ብግብሪ ክትገብሮ ክትክእሉ ኣለኩም ኣብ ራእይ ፕሮግረስ ኣካዳሚ ካብቲ ኣብ ካልእ ቦታ ንገብሮ ደፍለ ነገር ንድሕራሊ እንታይ እዩ ኤቭሪቲንግ ንፈልጦ ደበለ ብግብሪ ንገብሮ ብኣመጋግባ እንድሕር ኮይኑ ብከመይ ገርና ነገልግል ንካልኦት ሰባት እንድሕር ኮይኑ ከመይ ገርና ገንዘብ ክንገብር ንኽእል እንተ ደኣ ኮይኑ ከመይ ገርና ማዕርግ ክንውስኽ ንኽእል ኣብቲ ደለናዮ ነገር እንተ ደኣ ኮይኑ ኣካላዊ ምንቅስቃስ ዘይገብ ከፊተ እንተ ደኣ ሪእኩም ዩ ቢሾክድ ከፊት ኣብ ቴሌግራም ከፊተ እንተ ደኣ ሪእኩም ኣብዚ ዘለዎ ኣዴታት ኣዝየን ብዕድመ ድደፍኣ ብዙሕ ድኻም ዝነበረን ገሌን ንመጥባሕቲ ተዳልየን ኣብራኸን ኣብይወን ብዙሕ ሽግር ዝነበረን ገሌን ሕማም ሽኮር ሒዝወን ተስፋ ቆሪፀን ዝነበራ ብጣዕሚ ኣዝዩ ኣሸጋሪ ዝነበረ ኩነታት በቶም ምሳና ብዕብየት ገዛ ርእሶም ኣሰጋጊሮም ንካልኦት ሰባት ክምህሩ ድበቑዑ ሰባት እዩ ዝግበር ዘሎ ኣነ እንታይ ድኣምን ኣነ ኣብ ፍልጠት ጥራይ ኣይኣምንን እየ ኣብ ፍልጠት ጥራይ ኣይኣምንን እየ ኣብ ስራሕ ድውዓለ ፍልጠት እየ ድኣምን ኦኬ ኣነ ኣብ ስራሕ ድውዓለ ፍልጠት እየ ድኣምን ስለዚ እንተ ደኣ ንሕና ከም ሕብረተሰብ ሃፍታማት ክንከውን ኮይና ኣነ ኣብዚ ብገንዘብ ዘይኮነ ሓደ ሰብ ሃፍታም ዝበሃል ዓብ ሽግር ክፈትሕ ዝኽእል ማለት እዩ ናተይ ደፊኒሽን ናይ ብዙሕ ገንዘብ ዘለዎ ሰብ እንታይ እዩ ብዙሕ ሽግር ክፈትሕ ዝኽእል ኦኬ እዚኣ ሞንሳባ ማዓላ እዚኣ ብሓንሳብ ዘለና ሃፍታም ዝበሃል ንዓይ ብዙሕ ሽግር ክፈትሕ ዝኽእል ሰብ ማለት እዩ በዚያ ርድእ ትርያ ንኩላና እስኪ ጊቭ ሚ ሰም ታምስ ኣፕ ጊቭ ሚ ሰም ላቭ ላይክ ደ ቪድዮ እቶም ምሳይ ዘለኹም 200 ሰባት ምሳይ ኣለኹም ዩ ክናት ኢቨን ላይክ ደ ቪድዮ ገሊኹም ሳይን ኣፕ ስለ ዘይገበርኩም ክኸውን ይኽእል እዩ እዚኣ ንሰማዕላ ኣለና ሃፍታም ብደፊኒሽኑ እቲ ብዙሕ ገንዘብ ኣለዎ ኢልና ንሓስቦ ካልእ መግለፂ ናይዚ ሃፍታም እንታይ እዩ ብዙሕ ሽግር ክፈትሕ ዝኽእል ሽግር ክብል ከለኹ ንገለ ሰብ ደድልዮ ነገር ይቕርበሉ ንገለ ሰብ ድደልዮ ነገር የምፃሉ ንካልኦት ሰባት ከዓኒ ደለዎ ብድሆ ካብኡ ንክወፁ ይገብሮም ኦኬ ሃፍታም ዝበሃል ሽግር ክፈትሕ ዝኽእል ማለት እዩ ንስኻትኩም ክንደይ ሃፍታማት ሰባት ትፈልጡ ቴሌፎንኩም ኣልዕላ ኣቢልኩም ሕጅስኒ ናብ ክንደይ ሚልዮነርስ ማልታይ ሚልዮነርስ ሰባት ድውል ኣቢልኩም ቴሌፎንኩም ኣልዒሎም እንታይ ክሕግዘካ ክብሉኻሲ ክንደይ ሰባት ትፈልጡ ናትኩም ዓንጌል እንታይ ይመስል እቶም ኣብ ዙርያኹም ደለዉ ኣሲሮምኹም ጅሆ ሒዞምኹም ብሰንሰለት ወላ ንላዕሊ ክትከዱ እንተደለኹም ጅሆ ሒዞምኹም ደለዉ ሰባት ድዮም ወይስኒ ዝኾነ ሓገዝ ኣብ ዘድልየኩም ምኽሪ ክኸውን ይኽእል ኣሰራርሓ ክኸውን ይኽእል ንዋት ክኸውን ይኽእል ብኣካል መፂኻ ምትብባዕ ክኸውን ይኽእል ዋትኤቨር ኢት ኢዝ ሓገዝ ንስኻትኩም ድሓሽኩም ሰባት ኣብ ምዃን ጉዕዞኹም ሓገዝ ኣድልይኩም ሲ ንመን ድውል ኣቢልኩም ካባኹም ድሓሸ ሰብ ክትረኽቡ ትኽእሉ
ካብቲ ንስኹም ዘለኹም ብ100 ዕፅፊ ካብ 10 ስጋብ 100 ዕፅፊ ካብቲ ንስኹም ዘለኹም ደረጃ ዝሓሹ ሰባት ክንደይ ትፈልጡ ብዙርያኹም? ክንደይ ሰባት ትፈልጡ? ክንደይ ኣዝዮም ዕዉታት ሰባት ኣብ ዙርያኹም ኣለዉ? So ንስኻትኩም ማሕበራዊ ጥምረትኩም your network is your net worth እንታይ ማለት እዩ? ናትካ ኮኔክሽን ናትካ ርክባት ናትካ ማእኸላይ ሃብቲ እዩ። ሃብትኻ ብምንታይ ድዕቀን እንድሕር ኢልካ በቶም ኣብ ዙርያኻ ኣለዉ። ምክንያቱ ንስኻ 10 ሰባት እንድሕር ኣለኹም ኮንኩም ካብቶም 10 ሰባት እቶም 3 ካብቲ ንስኻ ዝኸድካዮ ኪነት ክመሃሩ ዝደልዩ እዮም። ኦኬ እቶም 3 እቶም ማእኸሎት 3 ድማኒ ምስ ናትካ ማዕረ ደረጃ ዘለዎ ሓሳባት ትለዋወጥ ኩሉ ግዜ ትወዳደር ቅዱስ መንፈስ ህልወካ ገለ ካብዚኣቶም እቶም 3 ድማኒ ኩሉ ግዜ ንስኻን ቃዕሪርካ ትጥምቶም ሰባት እዮም ብስነ ምግባሮም ብትሕዝቶኦም ብኺደቶም ብናቶም ኮሚትመንት ኣብ እምነት ድልዎም ኣረዳድኣ ብቁመንኦም ብኩሉ እንትንኦም ስም 3 ካባኻ ትበልፁ እዮም ካብዞም 10 ስለዚ ኣብ ክልተ እዮም ዝምቀሉ ዘለዎ ማለት እዩ እንቶም ሓደ ክፋል ንስኻ ንኽትህብ ንኽትምህር ንኽትሰጋገር ንዓኻ ንኽሕሸካ ንበረኸት ንኽትከውን ዕድል ድቡኻ ሰባት እዮም እቶም ካልኦት ሰባት ድማ ውሽጥኻ ንኽበዝሕ ከም ብሓድሽ ጥርዚ ተሓሳስባ ክህልወካ ኣዝኻ ዕዉት ንኽትከውን ተሓሸ ዓይነት ኪደት ንኽትከይድ ድሕግዙኻ ኣብ ማእኸል ዘለዎኻ ነቲ ኪደት መካይድካ ማለት እዩ ኦኬ ሶ ኣብ ናትኩም ኔትወርክ ኣብ ፌስቡክ ሊንክ ናትኩም ኣብ ቲክቶክ ትረኽቦም ሰባት whatever it is ክንደይ ኣዕሩኽ ኣለውኹም ማሕበራዊ ሃብቲ ትበሃልላ እዚኣ ኦኬ እታ ማሕበራዊት ሃብቲ ካብዚኣቶም እቶም 3 ናትኩም ትብልዎም ሲ ብክንደይ ዕፅፊ እዮም ካባኹም ደዓቢ ናይ ዕማመይ እንታይ ክትገብር ድበዝሕ ንሕና ንረኽቦ ንሽግርና ድመስል እዩ ኦኬ ድበዝሕ ንሕና ንረኽቦ ንሽግርና ድመስል ከምቲ ንሃና ድሓለፈ ምሳና ሪሌት ክገብር ድኽእል ንቃንዛና ድርድኦ ሰብ ኢልና ኢና ንሓስብ I don't care about ማይ ቃንዛ ማይ ቃንዛ it made me who I am ስጋብ ሕጂ ንዓይ ደድልየኒ ድሕሪ ሕጂ ከመይ ገይረ ካብዛ ዘለኹዋ ዓንኬር ክወፅእ ትኽእል ኦኬ ካብዛ ዘለኹዋ ዓንኬል ከመይ ገይረ ክወፅእ ይኽእል ከመይ ገይረ 5 ዕፅፊ ካብ ዘለኹዎ ክኸውን ይኽእል ከመይ ገይረ 10 ዕፅፊ ክበፅሕ ይኽእል ሶ ክንደይ ሰባት ኣለዉ ከምኡ ክሕግዙኹም ትኽእሉ ናው ነብሲ ወከፍኩም ሰራሕተኛታት ኢኹም ሓቂ ዶ እዚኣ ንሰማዕላ ዲና ገለገለ ሰባት ሓገዝ ዝህልወና ይኸውን ካብ መንግስቲ ግን ካልእ ተተረፈ እተን ኣዴታት ኢኹም ፉል ታይም ኣዴታት ኢኹም ሓሲብክን ትፈልጣ ዶ ዕዉታት ቆልዑ ዘለዎአን ኣብ ኩዕሶ ክኸውን ይኽእል ኣብ ኤክስትሪም ኢንቴሊጀንስ ዘለዎም ኣብ ትምህርቲ ክኸውን ይኽእል ኣብ ኣካላዊ ብቕዓት ክኸውን ይኽእል ኣብ ኣተሓሳስባን እምነትን ክኸውን ይኽእል whatever it is ከምኡ ደዕበያ ኣዴታት ኬድክን ሓቲትክን ትፈልጣ እንታይ ትገብራ ከመይ ትውዕላ ግዜኽን ከመይ ተመሓድራ ደቅኽን ከመይ ገርክን ተኣልየን ደቅኹም እንተደኣ ከምቲ ንስኹም ትምነይዎ ደረጃ ድበፅሑ ደይሃልዮም እሞ ከዓ ንዓኹም ሃጓፍ እንተዳ ዝስማዓኩም ኮይኑ በቲ ቅድሚ ሕጂ ዝኸድናዮ ነገር ክንደይ ካባና ኢና ነቶም ከምኡ ዕዉታት ሰባት ኬድና ንሓትት ኣነ ኣብቲ ዘለኽዎ ዓውዲ ኣብ ኢንስታግራም ኣብ ፌስቡክ ሸር ገይረልኩም ነይረ ኣብቲ ኣነ ክገብሮ ዝደሊ ነገር I had to go and find the number one the best ድበሃል ኣብቲ ትካል the best for 11 years running number one ድበሃል ከይደ ብኣካል ክረኽቦ ነይርኒ ንምንታይ ጌርካዮ ከመይ ጌርካ እዚአን ጥራይ ነይረን ሕቶይ that's it that's all I care ኣነ እንድሕር ነቲ ክገብሮ ድምነ ነገር ንዓይ ፓሽኔት ኮይኑ ክገብሮ ድምነ ነገር ክረክብ ኮይነ ናተይ ማሕበራዊ ሃፍቲ ስጋብ ክንድኡ ከሰጋግረኒ ድኽእል ክኸውን ኣለዎ እዚ ድብለኩም ዘለኹ ብ4,000 ካባ ይበልፅ ብ4,000 ዕፅፊ ካባ ይበልፅ እዚ ናምበር ዋን ድብለኩም ዘለኹ ብ4,000 ዕፅፊ ካባ ይበልፅ what can I say ንዓኹም ክንዱ ደኣክል ርሕቐት ክወስደኩም ዝኽእል ክንዱ ደኣክል ከፋልጠኩም ዝኽእል ክንዱ ደኣክል ከሰጋግረኩም ዝኽእል ባዕሉ ነቲ መገዲ ንስኹም ትምነይዎ ክትከድዎ ትደልዩ ድኸደ ሰብ ረኺብኩም ክትሓቱ እንተደኣ ኮንኩም you need to ask the questions እንታይ ካ ክትከውን ትደሊ ዘለኻ ኣብዚ ተሪፍካ ዘለኻ ራእይ ስለዘይብልካ ወዲ ሓወይ እዚኣ ዋሓጣ ካብ ሎም መዓንቲ ግን ክንጅምር ንኽእል ኢና ካብ ሎም መዓንቲ ክንጅምር ንኽእል ኢና ኣብዚ ትድሕዝነካ ነገር እንታይ እዩ ክንዱ ደኣክል ገድሊ ሓሊፉ መፅኡ ኣእምሮ እጅኦ ተታሒዙ ኣሎ ጭቃ መሊኡ ርእሱ ድበዝሕ ሰብ like it shocks me ኣብ ቲክቶክ ገለ ነገር ገለ ክመፅእ ከለኹ
ብጣዕሚ ለባማት ኣዝዮም ዕዉታት ብዙሕ ነገር ዝገበሩ ርግእ ኢሎም ህድእ ኢሎም ነቲ ትብሎ ዘለካ ነገርን ሰሚዖም ከተግብርዎን ክኸዱ ትርኢ ድበዝሕ ሰብ ከ ሕሰቦ እሞ መጻኢት ኤርትራ ክንሓስብ ከለና ሲ እዚኦም ሰባት እዚኦም እጃሞም ኮይኖም ክመርፁ እንድሕር ኮይኖም እውን ንመን ክመርፁ ከም ዝኽእሉ ምረፁ እንተዝበሃል እውን ንክመርፁ ማለት እዩ መን እንተገልገለ ይሓይሽ መን ነቲ ህዝቢ ዘገልግል ሲስተም ነቆም ተባሂሉ ክመርፁ እኳ ደይበቕዑ ዝበዝሑ ሰባት ክመርፁ ይበቕዑን እዮም I'm just putting pure fact ብዚ ብናፅነት ብንፅል ክሓስብ ዘይክእል መንእሰይ ሒዝካ ሃገር ክተውሕዝ ወይ መፃ ክተውሕዝ ማለት ከዓ እዚ ዕሽነት እዩ ሓደ ሰብ ዝበዝሕ ዝበሃል ነገር ኣብዚ ኩሉ ኣነ ዝዛረቡ ዘለኹ ነገር ብዛዕባ ብንፅል ከመይ ጌርና ድሓሽና ክንከውን ንኽእል ከም ውልቀ ሰባት ከመይ ጌርና ድሓሽና ክንከውን ንኽእል ኩሉ ዘረባ ይንስ እዩ ካልእ ነገር የብለይን ምስ ከምዚ እምነት ኪድ ምስ ከምዚ ፖለቲካዊ ውድብ ኪድ ምስ ከምዚ ገለ ዝበሃል ነገር ወላ ሓንቲ የብለይን ኣነ ድኣምን እንታይ እዩ ቅድሚ ዝኾነ ነገር ክትገብር ምሕሳብካ ብናፅነት ናተይ ትብሎ ራእይ ናተይ ትብሎ ሓሳብ ናተይ ትብሎ ኪደት ክህልወካ ኣለዎ ቅድም that's the absolute necessity ከምኡ ክትገብር ደይ ትኽእል ተጠርኒፍካ ኣብ ገለ ማሕበር ትኸይድ እንድሕር ኣሊኻ ኮንካ ንስኻ በጊዕ ኢኻ ሓንቶይ ፅሉል ኢለካ ነይረ ብዛዕባ ገፈጥ እንዳበላዕኻ ክሻ ሙሉእ ከብዲ ሸጊሩን እንታይ ከም ዝገብር እንዳገጀፍና እንዲና ገለ ትብል እንድሕር ኣሊኻ እንታይ ክትገብር ከም ዘለካ ነጊረካ ኣለኹ ንዑ ገዲፍካ ብዛዕባ ምግዛፍ ትዕዘምዝም እንተሊኻ ፅሉል ኢኻ ኣብዚ ከዓ ተጎቲትካ ናትካ ራእይ ደይብልካ ኣነ መን ኢልካ ንሰብ መልሲ ክትረኽበላ ደይትኽእል ኪደት ናተይ መገዲ እንታይ ኢልካ ትኸዶ መገዲ ደይብልካ በቃ ትነብረሉ ዕላማ ዘይብልካ ክትከውን ከለካ ብንፅል ናይ ውልቀ ሰብ እየ ዝዛረብ ኣለኹ ናይ ማሕበር ገለ ይኩን ዝዛረብ ኣለኹ እንድሕር ደይብልካ ኮንካ እስኻ በጊዕ ኢኻ ወላ ሓደ ነገር የብልካ በጊዕ ትሓይሽ ንኣፈጣጥራ ምዑሩይ ብዝኾነ ሚዛን ትነብር Okay, so individually, as an individual person, بنتصل اوكي ናይ 2023 መደበይ ነዚ ይመስል ስጋ ሕጂ ድኸድኮ ኪደት ንዕሩኽተይ ይመስል ነይረ መካይተይ ይመስል ነይረ ኣብ ዳንዲስ ኣብ ዳንዳ ናተይ ድብሎ ነገር ግን ኣይነበረን ብርግፅ ሕጂ ግን this is me እንተ ደኣ ዓመት ወሲድለይ that's okay ናተይ ጉዕዞ እዩ እንተ ደኣ 5 ዓመት ወሲድለይ that's okay ናተይ ጉዕዞ እዩ اوكي نحنا نبلو كيدت نحنا نبلو علامه نحنا نبلو امر اندحر ديبلنا خوينو that there is a huge problem سوشيال ميديا كساب كنديا معلت كنتقام ኣለና ትብሎ ሊና ሓወይ ብዝሒ ምጥቃምና ፀገም ኣለዎ ዶ that's the whole point ሶሻል ሚዲያ ካብ ናተይ ጀሚርኩም ኪንዮ ንዓኹም ክንደይ ግዜ ኣለኩም ክንደይ ግዜ ኣለኩም ንስኹም ሲ ኣብ ዕላማኩም ንክትሰርሑ ክንደይ ግዜ ኣለኩም I don't know where you get the time I like creator ንክትከውን ውሽጥኻ ንክበዝሕ ሓሳብካ ንክተካፍል ትኸደን በብቦትኡ ክሕግዙካ ዝኽእሉ ካብዞም 7 ጥርዝታት እዚኦም ናይ ነፍሲ ወከፍ ዝነጥ ኣብ መንፈሳዊ ኢንተሌክቹዋሊ ኣብ ኣተሓሳስባኻ ማለት እዩ ኣብ ኣካልካ ኣብ ማሕበራዊ ጥርናፈኻ ኣብ ከመይ ጌርካ ንስኻ ንሓሳብካ ንካልኦት ሰባት ክተካፍለሉ ትኽእል ናይ ኢንፍሉዌንሻል ዌልት ክህልወካ ኣብ ማሕበራዊ ሃብቲ ንክትፈጥር ንስኻ ኮሚኒቲ ዌልት ንክትፈጥር ከምኡውን ንስኻ ከም ውልቀ ሰብ ብንዋት እውን ሃብታም ንክትከውን ክገብሩካ ዝኽእሉ ናይ ነብሲ ወከፎም ቻነል ክህልው ይኽእሉ እዮም ካብኡ ወፃኢ ግን ንዓኻ ግዜካ ይትስርቀካ ዘሎ you're not doing anything essentially okay now I see a lot of positive things ኣብዚ ኣብ 2023 I will avoid toxic people focus ኣብ ነብሰይ ክገብር ሓድሽ ቋንቋ ክመሃረ ገለ ድብል ኣሎ ሶልያና ሓወይ ድሓይሽ ፍልጠት እንድሕር ኣሊካ ምፃእ እሞ መሃረና ኦኬ ርግፀኛ እየ ከምኡ ክትዕዘምዝም ድገብረካ ድሎ ስለ ድሕመካ ጥራይ ኣነ እንድኾነ ሰብ ኣይፀረፍኮን እንድሕር ተጎቲቱ ድኸይድ ኮይነ ሓደ ሰብ በጊዕ ኢለ ኣለኹ እዚ ከዓ just a simple definition በጊዕ ተጎቲታ ትኸይድ ናቱ ሓሳብ ዘለዎ ናተይ ራእይ ኣለኒ መገደይ በዚ እዩ parameter ዘለዎ ሰብ if you don't have no parameters you're gone okay you are gone نحن uplift تقبرنا سبات أب مركب كنقول يخون كلامنا أما ترى I think تا حمشيتي تلاوي ناي مخان حيل مالتي
ሓፍትናትካ ፀላዊ ናይ ምኳን ከመይ ጌርካ ኢኻ ፀላዊ ትኸውን ፀላዊ ክትከውን ድወሃብ ነገር ክህልወካ ኣለዎ ድወሃብ ትህቦ ነገር ወረ ሕማቕ ነገር ደፍርህ ነገር ደሻቕል ነገር እንድሕር ኮይኑ ከምኡ ኢንተረስት ዘለዎም ገዛ ርእሶም ክዓብዩ ዘይደልዩ ንበዝሕ ኣብ ሕብረተሰብና ራእዩ ስለ ዘይብሉ ክዓቢ ስለ ዘይደሊ ገዛ ርእሱ ከሰጋግር ስለ ዘይደሊ ምስግጋር ማለት መስዋእቲ ምኽፋል ስትራግል ምግባር ቃንዛ ብገፅካ ምውዳቕ ስለ ዘለዎ እቲ ድበዝሑ ቻነላት ድበዝሑ ሰብ ሳብስክሪፕሽን ዘለዎም እንድሕር ሪኢኹም ድበዝሑ ቻነላት ብዙሕ ሰብ ፈለው ዝገብሮም እንድሕር ሪኢኹም እቲ ድቐለለ ድበሃል ቻነል እዩ ስራሕ ደድልዮ ኣይኮነን ንዓይ ፈለው ክትገብረኒ እንድሕር ኮንካ ደንጊኻ መፂኻ እንተደይኮንካ ብዝተዕዘምዝም ዘለኻ ብርግፅ ከሕመካ ምዃኑ ነጊረካ እየ ናይ ብሓቂ ትደሊ እንድሕር ኮንካ ፀኒሕካ ኣለካ ምሳይ ፋልማይ ካብዚ መፂኻ ትዕዘምዝም ተሊኻ ግን ዳትስ ዋት ኣይ ሰድ ካብ መጀመርቱ ትሒዘ ምሳይ ክትከውን እንድሕር ኮንካ it will be painful it wouldn't be an easy journey ኣነ ቀሊል ኪደት ኣይከድኩን ክትሰጋገር እንድሕር ኮንካ ክትበፅሕ እንድሕር ኮንካ ክትከፍሎ ድግባእካ መስዋእት ኣሎ there is a price tag for everything ኦኬ እቶም ከምኡ ኣብ ኔጋቲቭ ኢንፍሉንስ ድዕገሽግሹ ገዛ ርእሶም ከሰጋግሩ ደይደልዩ ቀዳምነቶም ዘይፈልጡ ብድመፀ ሶሻል ሚድያ ደስሓቅ ነገር ጥራሕ ድመስሎም ንነብሶም ኢንተርቴይን እንዳገበሩ 30ኦምን 40ኦምን ድቁንፅልዎ እንደለዉ ሰባት ዳትስ ዋይ ድበዝሕ ኣሻቃሊ ድኾነ ብዙሕ ስራሕ ዘየድልዮ ብዲፎልት ኣእምሮና ከይሓሰበ ድኸዶ ቦታ ማለት እዩ ኣልበርት አንስታይን እንታይ ኢሉ ቲንኪንግ ኢዝ ታፍ ዳትስ ዋይ ኤቭሪዋን ካን ዱ ኢት ኩሉ ሰብ ክገብሮ ዘይክእል ሓሳብ ምሕሳብ ብርቱዕ ስራሕ ስለ ድኾነ እዩ ስራሕ የድልዮ እዩ ኦኬ ምሕሳብ ብርቱዕ ስራሕ እዩ ብጣዕሚ ብርቱዕ ስራሕ እዩ ተሓሲብካ ግን ተዓቢ ኢኻ ኦኬ ተሓሲብካ ግን ተዓቢ ኢኻ ናው ድኾነ ነገር ካባና ድወፅእ ፀለውቲ ክንከውን እንድሕር ኮይና በቲ ንሕና ንምንዮ ጥርዚ ክኸውን ኣሎ በቲ ንሕና ንብሎ ናህና ንብሎ ኣነ ብዙሕ ሳብስክራይበርስ የብለይን ነቶም ንዓይ ሳብስክራይብ ኣብ ናተይ ሳብስክራይብ ጌርኩም ዘለኹም ንዓይ ፈለው ትገብሩም ሰባት ግን ስጋዕ ክንደይ ፅምእ ኣለኩም ከም ሰባት ክትሰጋገሩ ርግፀኛ እዩ ምክንያቱ ስጋዕ ክንደይ ከም ዝነውሕ ናተይ ትሕዝቶ ይፈልጥ እየ ንሕና ኣቴንሽን ስፓን ናህና ከዓ ኣዝዩ ውሕድ እዩ ኢትስ 8 ሰከንድስ ድሕሪኡ ኩሉ ሰብ ሰልችዎ ሓሊፍካ ኣሎ ኦኬ ናው ኢትስ ኤክስትሪምሊ ኢምፖርታንት ንሕና ኢንፍሉንስ ዝገብሩና ዘለዉ ሰባት መን ምዃኖም ክነለሉ እሞኒ ወይ ተፀለውቲ ኢና ወይ ፀለውቲ ኢና ደየዋፃና ንድሕር ኮይኑ ከዓ ሸተት ኢልና ክንእል የላ okay we've got to have this sense of نحن تم 10 ኮማንድመንት ክነግረኩም እየ 10 ትእዛዛት ናይ ሃፍቲ ወይ ከዓ ፕሮስፐር ናይ ምግባር ናይ ምስግጋር እንታይ ምዃኖም ክነግረኩም እየ ናው ሜዲተርስ ናይ ቲክቶክ ማነጅ እቲ ገዛ ፅቡቅ ጌርኩም ባዕልኩም ማነጅ ግበሮ ገዛኹም እዩ ኦኬ ሓምሽቲ ድበፅሕና ሻድሸይት እንታይ እያ እታ ናይ ለውጢ ሜላ ግን ኩሉ ሰብ ኣይፈልጣን እዩ ቀላል እንድያ ካብኣ ድቐልል ነገር ደለ እዩ ድሓን እታ ሻድሸይት ቅድም ንዛረብ መን ኣለ ብዚ ሃፍታም ክኸውን ዝደሊ ሃፍታም ብንዋት እየ ዝዛረብ ኣለኹ ብጥረ ገንዘብ እየ ዝዛረብ ኣለኹ ብጥረ ገንዘብ ሃፍታም ክትከውን ትደሊ ብዙሕ ገንዘብ ብዙሕ ኣታዊ ዘለዎ ሰብ ክትከውን ትደሊ ኣብዛ ሰዓት እዚኣ ድላኻያ ኣታዊኻ ክበዝሕ ትደሊ ዶ ናው ኣብዚኣ የስ ትፅሕፍለይ ዘለኹም የስ ሚ ገለ ትፅሕፍ ኣለኹም ወንደርፉል እቶም ትደልዩ ኢኹም እግባኣኒ ኢልኩም ተኣምኑ ኸ የስ ኣይካን ፀሓፍለይ ኣብ ቻት እሞ ሃሽታግ የስ ኣይካን የስ ኣይካን ሃፍታም ክኸውን እየ ኣታውየይ ብ5 ዕፅፊ ብ10 ዕፅፊ ክዕብዮ ይኽእል እየ ምክንያቱ ትድኸበረ ነገር ትውንኖ ዘለካ ንዓኻ ነቶም ሃፍታማት ዝበሃሉ ካ ኣለዎም ከመይ ገይረ ንዓኻ ከረዳእካ እንድሕር ደሊኻ የስ ኣይካን yes I can yes I can እንኮ ጅሆ ሒዝና ደሎ is self belief ቅድም self belief እዩ ካልኣይ ከዓኒ self doubt እዩ ብሊፍ ሲስተም ሒዝናዮ ደለና ብሓፈሽኡ ከመይ ጌርካ ሃፍታም ክትከውን ትኽእል ንዝብል ኣምር ብሓፈሽኡ
ንዓና ኣለና ኢልና ንሓስቦም ነገራት ከዓኒ ወይ የብልናን ኢልና ንሓስቦም ነገራት ንኽነፍትም በዞም ኣብዞም ነገራት እዚኦም ጠሚተ ክዛረብ ኦኬ ቅድም ግን ክንኣምን ኣለና ንዓይ ይግባኣኒ እዩ ክኸውን ኢኻ ክንብል ኣለና የስ ኣይ ካን ኦኬ ነቶም ኣብ ቲክቶክ ዘለኹም ኣብዚ ኣብ ዩቲዩብ ኣብ ፌስቡክ እውን ላይቭ እየ ዘለኹ ንሶ ናብዚ ናብዚ ንጥምት ዘለኹ ብኡ እዩ በዚ ብቴሌፎን ኣለኹ በዚ ከዓ ኣብ ዩቲዩብ ኣለኹ ነቶም ዩቲዩብ ወይ ትፈልጦ ማለት እዩ የስ ኣይ ካን እግባኣኒ ኢልካ እንተ ኣሚንካ ናተይ ኢልካ እንተ ኣሚንካ then you will ask the right questions ልክዕ ሕቶታት ክትሓትት ክትጅምር ኢኻ ተን ልክዕ ሕቶታት ንሓተን ከዓኒ መጀመርያ ኣነ እንታይ እየ ሞያይ ሕጂ እንታይ ክገብር ዝኽእል ናይ ፅሬት ድየ ትሰርሕ ካርፔንተር ድየ ትሰርሕ ዶክተር ድየ ተመራማራይ ድየ ነጋዳይ ድየ whatever is what's your profession እንታይ ኢኻ ትገብር ዘለኻ እና ኣብዚ ቻት ኣይኩንኩም ትፅሕፉለይ ኣብዚ ቻት የስ ኣይኮን ጥራይ ፀሓፉለይ ይኽእል የልኩም ጥራይ እመኑ የስ ኣይካን እንታይ እያ ናተይ ሞታ ፀሓፍዋ ኣብዚኣ ጥቓ እንታይ ክትፅሕፉ ኢኹም ኣነ ገንዘብ እንተዘይህልዎ ወላ ንካልኦት ሰባት ክገብሮ ከለኹ ባህታ ድፈጥረለይ እዚኣ ድኽእላ ድመልካ ካባይ ንላዕሊ ካልእ ሰብ ክገብራ ድኽእል የለን ወይ ምሻሎ ኣዝየ ብሉፅ ዝኾነ ጥበብ ኣለኒ ብደይ ገንዘብ እውን እንተገበርኳ ባህታ ትፈጥረለያ ትብልዋ ነገር ክንታይ ኣላ ኦኬ ኣብዚኣ ዋላ ገንዘብ ኣይሃልዎ ክገብሮ ከለኹስ ባህታ ድፈጥረለይ ነገር I don't get paid ነዚ ክገብር ከለኹ I don't monetize ብምሉእ ዝገብሮ ኣለኹ I'm not trying to monetize it ነዚ ቪድዮ ኣፕሎድ ይገብሮ ኣለኹ ላይቭ ምስ ተወድአ ተዓፂሎ I'm not interested ክንደይ ክገብር ይኽእል ካብዚ but I could do this all day long I am so passionate ብጣዕሚ ባህታ ድፈጥረለይ ነገር እንድሕር ሃልዩ በታ ኣነ ድነቓሕ ኩላ ሜይቢ ካብቲ ኣብ ከባቢ ዘሎ ከምቲ ናተይ ዕድል ዘይረኸበ ሰብ ብምሕጋዝ ከሰጋግሮ እንተደኣ ክኢለ ዝሓለፈ ወርሒ 149 ሰባት 149 ሰባት ካብ ደሞዞም ንላዕሊ ኣታዊ ነይርዎም ምሳይ ዝሰርሑ ኣብ ራእይ ዝሰርሑ ማለት እዩ ፓርታይም ዝሰርሕዎ መዐቀኒት ገንዘብ ኣይኮነን ሕጂ ክንደይ ድኣክል ሽግር ክፈትሑ ይኽእሉ ኣለዉ ሰባት እዚኦም ኢልኩም ክትሓቱ ክትክእሉ ኣለኩም ሞዮኦም ስለ ዝኾነ ኣብቲ ከባቢ ስለ ዝፀንሑ ነቲ ንሶም ዝፈትውዎ ነገር ንካልኦት ሰባት ብምሕጋዝ ካብ ጅቦም ዝወፅእ ነገር የብሎም ኣብ ድኳን ድኽየድ ነገር የብሎም ፍልጠቶምን ግዜኦምን ብምሃብ ከመይ ገይሮም ንካልኦት ሰባት ኢንፍሉንስ ክገብሩ ይኽእሉ ከመይ ገይሮም ንካልኦት ሰባት ካብቲ ዝነበርዎ ገድሊ ከሰጋግርዎም ክእሉ ከመይ ገይሮም ሽግር ክፈትሑ ይኽእሉ ምሳና ስለ ዳዓበዩ ኣብ ራእይ ስለ ዝተምሃሩ ንካልኦት ሰባት ብምሃብ they've done amazing ልዕሊ ደሞዞም I don't know anywhere ንሕና ከም ራእይ ካብ ሓንቲ ንእሽተይ ትካልሲ ክንዲ ዝደኣክሉ ካብ ኣሕዋትና ክንሕግዝ ንኽእል እንድሕር ኣለና ኮይና ክኒ ኢማጅን ነብሲ ወከፍና ይግባኣና ኢልና ኢና ብሓደ ጥምረት ክንሰርሕ ከለና ኦኬ ናው እታ ንሕና ሃፍታማት ክንከውን ተድልየና ነገር ምግልጋል እያ ካልእ ምስጢር የብላን ንኽነገልግል ግን ንሕና ንሰርሖ ዘለና ነገር ህልወና እንዳ ዓበይቲ ንሰርሕ ንህሉ ኸውን ነርሲን ተምሃሮ ንኸውን ናይ ጥዕና ሰራሕተኛታት ንኸውን ኣብ ፋብሪካ ኢዳዝን ማተር ንመልኮ ነገር ከዓ ይህልወና ንኣብነት ምስ ሰብ ምዝራብ ድዩ ብዙሕ ሰብ ዲኻ ትፈልጥ ንብዙሕ ሰብ ዲኻ ትሕግዝ ትደሊ ኣብ ሰዓት እዚ ንካልእ ሰብ ሂወቱ ድሓሸ ንክኸውን ዲኻ ትሕግዝ ዘለካ ኢዳዝን ማተር ኦኬ ኢዳዝን ማተር እንተ ደኣ ክተገልግል ትኽእል ኮንካ እንተ ደኣ ክተሰጋግር ትኽእል ኮንካ ንካልኦት ሰባት ንተስፋ ንበረኸት ክትከውን እንተ ደኣ ክኢልካ then you will have a lot of wealth ኦኬ እዚኣ ሃፍታም ክትከውን ተደሊኻ ንወለዶታት ድኸይድ ሃፍቲ ክትገብር ተደሊኻ ኸ ናይ መጨረሻ እዚኣ መን ኣሎ ንደቁን ደቂ ደቁን ነባሪ ዝኾነ መቐይሮ ክፈጥረሎም ዝድምነ ንደቅኻን ደቂ ደቅኻን ዝኸውን ነባሪ ዝኾነ ፍታሕ ክተምፅእ እንድሕር ደሊኻ እቲ ስኻ ትገብሮ ዘለኻ ንካልእ ሰባት ኣርእዮም ንስኻ ትምህሮ ዘለኻ ንካልእ ሰባት መሃሮም በቲ ንስኻ ትገብሮ ዘለኻ ካልኦት ሰባት ደርኣኻዮም ካብቲ ንስኻ ደርኣኻዮም ንላዕሊ ገይሮም ክገብርዎ ከለዉ ንስኻ ዩርሰት ሃትሲት ካልእ ምስጢር የብላን ካብዚ ዝቐልል ነገር የለን ኦኬ ሶ ኢትስ ኤክስትሪምሊ ኢዚ ብጣዕሚ ቀሊል እዩ ነዞም ነገራት እዚኦም ክንፈልጦም
ብድግባእኻ ንክንርድኦም ማለት እዩ ኣይ ቲንክ ኣብታ ታይሻል ፕሮስፐር ትብል መፅሓፍ ቴን ኮማንድመንትስ ኣብዚኣ ኣዋህሊለና ኣለኹሞ ብቅድመ ተኸተል ምእንቲ ከረዳእኩም ኣይ ዊል ትራይ ቱ ብሪንግ ደም ንሕና ከምኡ ተምሃርና መን ኣሎ ብዛዕባ ገንዘብ ተማሂሩ ዝፈልጥ ክዓቢ ከሎ ብዛዕባ ገንዘብ ተማሂሩ ዝፈልጥ ሰብ ኣሎ እዚ ክዓቢ ከሎ ኣነ ተማሃርኩን ኣቦይ ብጣዕሚ ንፉዕ ነይሩ ብጣዕሚ ብዙሕ ነገር ይሓጊዝኒ እዚኦም ብምሉኦም ዝጥቀመሎም መምሃራን ኣብ ሰዓት ዝድረድኡኒ ድሕግዙኒ ኣቦይ ይፋሊጥ ንቅድም ብዛዕባ ገንዘብ ግን ተዛሪቡ ይፈልጥኒ ኣብዚ ምስ በፃሕኩ ካብ ጅምሮን ጀሚርካ ሃፍቲ ከም ዝግባኣኒ ምስ ተማሃርኩ ግን ኣይ ቲንክ ኣብዚ ክወስደኩም ኣለኒ መስለኒ ቴን ኮማንድመንትስ እተን 10 ኮማንድመንትስ እንታይ ምዃነን ከረዳእኩም ብዘይካ እዚ ኣብቲ ቢዝነስ ሴክሬትስ ፍሮም ባይብል ዝብል ናይ in a row see all እዚኣ ኣብታ ታይሻል ፕሮስፐር ትብል ብቀረባ መዓልቲ ደብሽ እማሃ ባጊዕ ክንሸቀጥ ነርና ኦኬ እተን 10 ኮማንድመንትስ እንታይ ምዃነን ክነግረኩም ድሓር ካብኡ ንቕፅል ኦኬ ንሕና ሃብታማት ንክንከውን ብናይ ድበዛሕ ናብ ዘለና ብፍላይ ናይ ክርስትያን እምነት ዘለና ተኮይና እንታይ እቲ ካልእ እቲ እቲ ፍልልዩ ኣቦቱ እናሃለዎ ከሎ ኣነ ከም ኣማን ኦርቶዶክስ ብዛዕባ ቶራ ክፋል ናይ ኦልድ ተስተመንት ወይ ናይ ብሉይ ኪዳን ዝኾኑ ፅሑፋት እቶም 4 መፅሓፍቲ መሰረት ብምግባር ዳንኤል ለፔን ዝበሃል ራባይ ወይ ከዓ ካብ ኣቦውን ኣብ ሓጉኡን ዝነበረ ኣቦሓጉኡን ኣቕሽሽቲ ናይ ጁሽ ዝርከብዎም ዝፀሓፎ መፅሓፍ ኣሎ እግዚኣብሔር ክሰርሐና ከሎ ዕወታት ንክንከውን ይሰሪሕና ብዛዕባ ገንዘብ ዘለዎ ርድኢት ከንታይ መስሊ ዝተንትኑ ኣብኡ እንታይ ድብል ተቐዳመይቲ ሕጊ ብሊቭ ኢን ዲግኒቲ ን ሞራሊቲ ኦፍ ቢዝነስ ብዛዕባ ቢዝነስ ምግባር ማለት እዩ እዚኣ መቐፅልታ ናይታ ቢዝነስ ሴክሬትስ ፍሮም ባይብል ትብል እያ ኣብ መፅሓፍ ቅዱስ ዘለዉ ሰረታት ናይ መፅሓፍ ናይ ንግዲ ማለት እንታይ ማለት ምዃኑ እዩ ድትንትናው እንድሕር ደይሪኢኹም ኮንኩም ፕሊስ ንዓይ ኩሉ ነገር ብዛዕባ ግዜን ፍልጠተይን ከመይ ገረ ክህብ ይኽእል ከመይ ገረ ንግዲ ክቅይሮ ይኽእል ድሓገዝህኒ መፅሓፍ እያ ንዓኹም ክጠቕመኩም ትኽእል እያ ኢለ ዳኣምን believe in the dignity and morality of business ቢዝነስ ኣገባብ ዘለዎ ኢንቴግሪቲ ድግብኦ ንካልኦት ሰባት ብድግባእ ምግልጋል ዝግብኦ ኣቋራጭ ዘይኮነ ስራሕ ደድልዮ ነገር ምዃኑ ክብረት ምዃኑ ብዓብዩ ስራሕ ትንግድስ ክብረት ምዃኑ በገባብ ክርዳእና ይግብኦ ክነኽብሮ ከዓ ይግባአና extend the network of your connectedness to many people እቲ ስኻ ትፈልጦ ታድበልኳ ማለት እዩ ንውልድ ወለዶ ድኸውን ፍታሕ እንድሕር ደሊኻ እቲ ስኻ ትፈልጦ ንካልኦት ሰባት ከዓ ክዕወቱ ክትሕግዞም ኣለካ ኣነ በዚኣ ድቕለስ ኩሉ ነገር ዝገብሮ ካብታ ታይሻል ፕሮስፐር ትብል ድመፀት ርድኢት ይደለኒ ብፍላይ ብዛዕባ ኣብ ምሕደራ ነቶም ምሳይ ድኸዱ ዘለዎ ሰባት ከመይ ገረ ይጠምሮም ከመይ ገረ ምስኦም ተላፊነ ይሰርሕ ከመይ ገርና ነቲ ድመፀና ሰብ ብድግባእ ነገልግሎ በዚአን ኢና ንቕለስ በዘን 10 ኮማንድመንት ነዝሰርሖ ስራሕ ነኽብሮ ኣነ ድፈልጦም ሰባት ንኣብነት ናተይ ፕላትፎርም ኣለና ኣብ ፌስቡክ ንሶም ፅቡቅ ውፅኢት ኣብ ዘለዎ ሰዓት ናብ ሕብረተሰብ ክኸይድ ተደልዮ እሞ ኣምፅኦ ንዖም ሸር ይገብሩሎም ንሶም ኮኔክት ይኾኑ ምስ ተደልየኒ ሰባት ማለት እዩ ሶ ኤክስተንድ the network of your connectedness to many people ንብዙሓት ሰባት ኮኔክት ክንገብሮም ክንክእል ኣለና ቋንቋ ኣየድልየካን እዩ ቋንቋ ኣየድልየካን እዩ ቁፅሪ 3 get to know yourself ካብ መፅሓፍ ቅዱስ ካብ ዝበልናዮ ማለት ነብስኻ ፍለጣ እንታይ ኢኻ ትደሊ ንስኻ እንታይ ከለካ ከመይ ጌርካ ንካልኦት ሰባት ንበረኸት ክትከውን ትኽእል ካልእ ዘይብላ ማለት እዩ ቁፅሪ 4 do not pursue perfection ኣነ እንታይ ኢለ ድኣምን ኣብ ዝተፈላለየ ኣጋጣሚታት ተዛሪብና 6 ዲግሪ ማለት ብጣዕሚ ብዙሕ እዩ ንካልእ ወላ ሓደ ትምህርቲ ዘይብሉ ሰብ
أنا كحسب كله جن 4 طرح بس حلو له كابتو كونه دقباني كابت دلنا عقمي 4 تدحم قد بهالسب ملكع تمهرتي 4 قفتا أوانتي أخ جبرا دقل نبرت راح سلا جبرا يبعد له تدل على دبهال دماني كابتن سخ جبرا دقل زنبرة 4 طرح جرد له بزا مينتاليتي زي عند احتمال لسنا we can go far روحك كاين نقلنا جن ناتي معك أنيزي أنا 4 يدلوخو خابتا عقمي كل كلهم مسكال سبا يكون كل وارد دلوخو دبز احنا سبات وددرنا مسكال سبي مس نفسنا كنوادر كلنا ግን ርሑቕ ክንከይድ ንኽእል ኢና ኣብቲ ርሑቕ ንኸደሉ ከዓኒ ኩሉ ግዜ ዋት ኤቨር ዓበየ ነገር ድገበርናዮ ፈፂሙ ንምሉእነት ድቐርብ ከም ዘይኮነ ኦኬ እዚኣ ክትርዳእና ክትክእል ኣለዋ ኦኬ ኦኬ እዚኣ ክትርዳእና ኣለዋ ዋት ኤቨር ፍፁም እዩ ድበሃል ነገር የለን ኣነ 4 ይበፅሓኹ ኣለኹ ካብቲ ኣነ ክኾኑ ድግባእኒ ኢለ ድሓስቦ اوكي كل جزء بقص يودق له تيوم تيك توك دلهم تاب تاب قبروا مثلا كونكشن دروب قبر سلازلو سو 4 انت زي بتصحي كني ايماجين كندي يسرح يدلين له دحش كسب نخون كابز دلخو ب 10 ميت حرام ما حيشه بمنصر تقدم حجز نبركو كندي اكر حقات يد منصر له so remember to always not pursue perfection دبال نجار يلا there is nothing so called perfection okay ቁጥሪ 5 lead consistency and constantly اوكي بكل ግዜ بحد عينت هرمت ዕብየትካሲ ሓንቲ ቀሚት እንዳገበርካ እንዳማሓየሽካ ንመዓልቲ እንተ ክትከይድ ክኢልካ ብዙሕ ርሕቀት ክትከይድ ትኽእል ኢኻ ብሓደ ግዜ ዓብ ነገር ክትገብር ትፍትን ሽዑ እቲ ዓብ ነገር ዝገበርካ ከም ገለ እንድሕር ዝለቕለቕ ኢላ ክትገብራ ደይ ክኢልካ ኣዋደቕኻ ይኸፍእ ማለት እዩ ነንእሽተይ እንዳማሓየሽካ ክትከይድ ከለካ ግን ነባሪ ዝኾነ ፍታሕካ ተምፅእ እቲ መቐይሮ ከዓ ንኩሉ ግዜ እዩ ዝኸውን እቲ ትኸዶ ኪደት ከዓ ከቢድ ኣይከውንን እዩ ታይም ኮንሱምን ኣይከውንን ኢፈርትፉል ኣይከውንን ማለት ብዙሕ ግዜ ዝወስድን ብዙሕ ሓል ክደድልዮን ንእሙራኻ ቻለንጅ ድገብር ኣይከውንን እዩ በታ ድናእሰት መልክዕ ሎማዓንቲ ክትገብራ ትኽእል ስጋብ ዕለት ሓደ እንተ ጀሚርካ 21 ክትመፅእ ከላ ሰርፕራይዝ ኣይኮነን ንዓኻ ኦኬ ኮንሲስተንትሊ በኣ ጌርካ ሞመንተም ፈጢርካ እንተ ክትከይድ ክኢልካ ኣካላዊ ብቕዓትካ ክሻ ሙሉእ ከብዳ ኣይህልወካን እዩ ወይ ጎሰስ እንዳልካ ይትኸይድኒ ኢኻ ወይ ብምሕርናኻ ኣይትሽግርን ኢኻ ወይ ብሕማም ሽኮርን ኮለስትሮልን ፀቕጢ ደምን ኣይትሽገርን ኢኻ እንተ ደኣ ኮንሽስ ዝኾነ ኣእምራ በማጋግባ ሰሪዕኻ ማለት እዩ ኣትሊስት ኣብታ ኣካላትካ ትበሃል ደላ ማለት እዩ እንተ ደኣ ንካልኦት ሰባት ከተገልግል ጀሚርካ በብንእሽተይ ንስኻ ተገልገልካዮም ከዓ እንተ ደኣ ምሂርካዮም ርሑቕ ክትከይድ ትኽእል ኢኻ okay so بتقع متن تا شاد شوي تقاني constantly change the changeable while steadfastly clinging into unchangeable ቁጥሪ 6 ታደበለፀት ነገር ኣብዚ ካብ ተዕዘምዝም ክትቅይሮ ድግባኣካ ከዓ ትኽእሎ ክቅየር ድግብኦ ግን ከዓ ትኽእሎ ደይቀየርካ እንድሕር ኣሎ ኮይኑ እንታይ ትፅበለኻ ነገራት ክቅየሩ እንድሕር ኮይኖም ንስኻ ክትቅየር ዘለካ ንስኻ ምስ ተቀየርካ ኩሎም ነገራት ክቅየሩ ይኽእሉ እዮም ነቶም ንዓኻ ከጠቕሙካ ድግብኦም ካብዚ ወፃኢ ንስኻ ክትቅይሮም ድግባእካ ነገራት ከይቀየርካ እንድሕር ትዕዘምዝም ኣለካ ኢትስ ኮልድ ኢንሳኒቲ ፅላለ ይበሃል ኦኬ ፅላለ ይበሃል ስለዚ ብተኻእለ መጠን ንሕና እንተ ደኣ ኣመጋግባና ቀይርና ኮምፕሊትሊ ካብ መድሃኒት ወፃኢ ክንነብር ይድግባእና ንሕና መድሃኒት ደድልዮም እዋናት ኣለዉ ገለገለ ኣውቶ ኢሚን ዲዚዝ ድመፁ ፈፂሞም ምስ ኣመጋግባ ወይ ከዓ ምስ ሞታቦሊዝም ዝተኣሳሰር ነገር ደይብሎም ሕማማት ኣለዉ ንሶም መድሃኒት ይግብኦም እዩ ኣነ መድሃኒት ተተማሂረ መድሃኒት ከዓ ስጋዕ ክንደይ ክቡር ምዃኑ ይፈልጦ እየ ድበዛሕና ሰባት ኣብ መድሃኒት ደለና ግን ኣየድልየናን እዩ ነይሩ ኢትስ ቾይስ ክንመርፅ ኣለና ሕጂ ከዓ ነቶም ኣብዚ ትሰምዑ ዘለኹም ናይ ዕማመይ ከምኡ ደይበፃሕኹም ንብድሕር ሕጂ ትፈልጥዎም ወለድኹም ኣብ ከባቢኹም ዘለውን ንዓኹም እውን ፅባሕ ንጎድሕሪ 5 ዓመት 10 ዓመት ኢና ንዛረብ ዘለና ኣብ ናና ሕብረተሰብ ወዲ 45 ምስ ኮነ ናይ ወዲ 65 ሕማም ይድሓምም ኦኬ ወዲ 45 ኮይኑ 5 መድሃኒት ሒዙ ክኸይድ ትሪኦ ኢትስ ቨሪ ሳድ ክኸውን ኣይግብኦን እዩ ከምኡ ምኸ ኣብዚ ዘመን እዚ ምዝኽእሉ ደሎ ንቕሓት ናትኩም ሸቶ should be to live young for as long as possible stay young for as long as possible እንታይ ማለት እዚ ብደይ መድሃኒት ሱሳታት ክትሓልፎ ክትክእል ኣለካ ብተኻእለ መጠን ምክንያቱ ላይክ ኣይ ዶንት ኖ ንሕና ኣብቲ ድሓሸ ዘመን ኣብቲ ድሓሸ ሕብረተሰብ ኣብቲ ድሓሸ ዕድል ኣድልዎ ቦታ ኢና ንነብር ንቕሓት ኣይኮንና ንፅኢና ግብሪ እዩ ደይብልና ስለዚ ኮንስታንትሊ ነታ ናይ ምግቢ መቐይሮ ተድልየና ሽኮር እንድሕር ትወስድ ኣለካ ኮንካ ውዒልካ ሓዲርካ መድሃኒት ከኣቱ ኢኻ ፃዕዳ ሓርጭ እንድሕር ትምገብ ኮንካ ውዒልካ ሓዲርካ መድሃኒት ከድልየካ እዩ ናይ ከስዓኻ ጥዕና እንድሕር ሕጂ ኣእምር ደይገቢርካሉ ውዒልካ ሓዲርካ ዶክተር ከድልየካ እዩ ዝኩሉ ዝስራሕካዮ ገንዘብ ናብ ሆስፒታል ክኸይድ ማለት እዩ እንተ ደኣ
بعقمك اكسرسايز كتقبر ديت خلق كونك انت قالك خلقه اب عرات مقدام تليفون حسكا معزمزام دحر تمرص الله خونك روحو ناي كتكايدنيغا تدبلو له نجر بقرب عايز متص سلازي بقلل دبل نجر بزن نجر زين كسرح كتقيرو ديت خل نجر نحر كوين اكسبتيت قاس اندالكا مساء سلام جبر كتقيرو تخل نجر ግን ጽባሕ ይتصበየሉ اوكي ቁጥር 7 learn to foretell the future ጽባሕ እንታይ ክመጽእ ኣስተብህል ኩነታት ናበይ ይቕየራሉ ቁጠባ ናይ ዓለምና ናበይ ይኸይዳሉ ፖለቲካ ናይ ዓለምና ናበይ ይኸይዳሉ ንዓና ብኸመይ ይጸልዎና ሕጂ ኣነ እንታይ ክደሉ ይግባኣኒ ሬይኒ ዴይ ዝበሃሉ እንታይ ማለት እዮም ብቁጠባ ኣበይ ደረጃ ይክህሉ ይግባኣኒ ገንዘበይ ኣብ ባንክ እንድሕር ኣሎ ኮይኑ ኣበይ ተኾነ እያ ሓይሽ ኣበይ ከይደ ምኽሪ ክረክብ ይኽእል ደቀይ ድምሃሮ ኣለዎ ኣመር ትምህርቲ ምስቲ ኣነ ድምነዮ ምስቲ ናተይ ቫልዩ ናተይ ክብርታት ናተይ እምነት ናተይ ባህሊ ማች ድገብር ድዩ እንድሕር ከምኡ ትደሊ ኮንካ ኣበይ ክትከሓገዝ ክትረክብ ትኽእል تدلي نجار من قدم كتفلت على كا تدلي نجار مسفلت كا أبتد مسؤول لهم أبتد مسائي دقات أمر الله خنات كا نبي قد سمخ الله متللي وبالك خاني ده حشر خان مخرج رهيب كا تجبأ مقير وقت جبر تخيل مالتي أوكي كافتن عسرت إزازات ناي جنزب know your money جنزب كفلته جنزب ممسعين نفلت بس إحنا بزلنا سبعة جنزب ممسعين نفلت ثلاثة أربعة تسرح سريحة جنزب ممسعين نفلت اجن احنا نمصو ገንዘብ 5,000 ንወርሕ ትንድሕር ኮንካ ሃፍታም ኮይኑ ይስማዓካ ሃፍታም ጥዕና ስለ ዘለካ ሃፍታም ብቁጠባ ግን ሃፍታም ኣይኮንካን በተን ገንዘብካ ጌርካ ክራይ ገዛ ከፊልካ ናይ መኪናኻ ከፊልካ ናይ ትምህርትካ ከፊልካ ናይ ገለ ከፊልካ ዝተርፋኻ ቁንጣሮ ንዕና ንርኢ ዘለና ንስኻ ሰሪሕካ ኣኻ ንዕዳኻ ትኸፍል ሰሪሕካ ኣኻ ንመንበሪኻ ትኸፍል ሃፍታም ግን ከምኡ ይኮነ እንድነብር ሃፍታም ካብቲ ዘለዎ ገንዘብ ብዝመፀ ወፍሪ ብዝመፀ ኣታዊ ኩሉ ዕደታቱ ድሽፍን دبز احنا بزلنا دخاتاتنا كاب دموزنا ناب دموزنا هنا نتصبه دموز حشيشو إلى تزاري بني رقم حج قليم كقريصة ما بزت يمالو اوكي انت الان احنا هفتامات كون كوينا هفتد مت جنزبنا نسرح مسكلي نجنزب نسرح دخيت جنزب ندحر ديبلنا خوينو كمي قرنا جنزب كنكبر نخل نسرح دخيت جنزب ناي قد نكلونا له ناي قد it's a necessity تدير لكل أنا دخاتات كنا نوصينا خبزيها حجي بزعبا جنزب كنفلت كنكلا لنا بزعبا financial literacy كلونا له روبيل I think تقيله وين يمشي الدحرة قد مخفتني ويقله نشتى بزعبا financial literacy financial education انت يمثل كم يقرنا كنا مهار نخل أبي كنا حبريت نركب كحجزنا دخلي مثلا روبيل مغنياتو حدا خاب تدعى أبز كل جدل نجابرس دبز حساب أبز تراوي وعلي دمت كاب نقوش قاع مشت جنزب هاي قد سنين تبلن نحرق لها هونك ها ولا maybe مس كان سبيل زارب الله مالتي مس أنا دريو أب حبر تزويد له أبز ولد زد له جدل ديكونس مس كان سبيل زارب الله مالتي أوكي now زيا تا شامونيت تأزازيا شامونيت تأزاز كافتن عسرت تأزازات ناي جنزب تا شامونيتي جنزب كافلتو كندي اتيخا كندي اوفيركا كندي وصالكا عبد مسؤول لو كندي توتيخا زين بوملن كنفلطن كنكلنا تاشعيتي اكت ريتش داي مالتي زي كم هافتام تواسع نزع علمس كم هافتام كون كخدا داي مالتي من يدهب تدلو مش كاب نص وكف نسقا كله حسابكا غيركا مس على تاكس لو حسابك غيركا ناي تاكس وصايتاتكا مس كفلكا كابن 10 قميتي هب نخالو سباتم شاريتي هلغا تحجزو سب يهالو انت تحجزو سب كن ود حاو بخا نابرخا نغايكم كون زارب دلغو زي فصيم مسخا دراخب دغر ديبلو نسله قدوس ነገር ንክትህብ ስለ ዘለካ ጥራሕ ክትገብሮ ደለካ እዩ ሽግር ናይ ናብራኻ ናይ ሕብረተሰብካ ናይ ገዛኻ ገለይኩም kun ዝዛረብ ደለኹ ግን ንኣብነት ፈፂሙ ምሳቕ ምሻሎ ሂካዮስ ይቀኒለይ ብዘይካ ይቀኒለይ ካልእ ነገር ክህበካ ዘይክእል ወላ ሓደ ኣፍልጦ ዘይብልካ ዝተሸገረ ሰብ ማለት እዩ ኦኬ ኣቤል ዛይድ ዝበሃል ደሎ ሕቶታትካ ዘበለ ኩሉ ንዲስትራክሽን ይቃ መፅኻ እንታይ ይፈልጥኒ you're not adding value here just attention ስለ ዝደለኻ ክበካ ደልየ ስለዚ እታ ዓስረ ይተኻኒ never retire ኩሉ ግዜ ነባሪ ድኾነ ንወለዶታት ድኸይድ ሃብቲ እንድሕር ክትገብር ኮንካ ዕላማኻ ንስኻ ፈፂምካ ሪታየር ክትገብር የብልካን ወይ ከዓ ጡረታ ክትወፅእ የብልካን ምክንያቱ ጡረታ ትወፅእ መዓስ እዩ ሰርሖ ስራሕ ደሰልችወካ እንተ ደኣ ኮይኑ ደሞዝተኛ ኮንካ እንተ ደኣ ከይፀኒሕካ ካብ ዕለት ናብ ዕለት ካብ ደሞዝ ናብ ደሞዝ ጥራሕ እንድሕር ተሰጋገር ነርካ እዩ ትሰርሖ ስራሕ ትፈትዎ ንካልኦት ሰባት ከዓ ንበረኸት ድኸውን ደቅኻን ደቂ ደቅኻ እውን ክሰርሕዎ ድኽእሉ እንተ ደኣ ኮይኑ ግን
that's amazing. That's what we want. So ደቂ ሓወይ ደቂ ዓደይ ንስኹም ብበዛሕና ኣብዚ ዘለና ሽግርና ራእይ ዘይምህላው እዩ ዓቕሚ ዘይምህላው ኣይኮነን ራእይ እንተ ሃሊና ንዕአን ኣመሚና ኣለሊና ከምቲ ድግባእ ሰረት ጌርና ክንከይድ ንኽእል ኢና ኣይ ቲንክ ብዙሕ ተዛሪበ ሎማዓንቲ እታ ሆልማርክ ናይ ዝኩሉ ድብሎ ደለኹ ግን ራእይ እንተ ክንሰርዕ ክኢልና ርሑቕ ክንከይድ ንኽእል ኢና 2023 ምስ መፀት ሪዞሉሽን ን2023 መን ኣሎ ብዚ ሪዞሉሽን ሰርዐ 2023 ምስ መፀት ክትገብርዎን ትምነይዎን ዝሰርዕኹመን ሰባት እስክቶም ሪዞሉሽን ፀሓፍኩም ደለኩም ኣብዚኣ ሓደ ፀሓፍለይ ን2023 ትፅበዩ ዘለኹም 2023 ከምዚ ክኸውን እየ ክገብር እየ ትብሉ ሰባት እስኪ ሓደ ፀሓፍለይ All right. Okay. So here is the challenge for you. ቁጥሪ 6 ሃፍታማት ክትኮኑ ሃፍታማት ብጥዕና ሃፍታማት ብቁጠባ ሃፍታማት ብተሓሳስባ ሃፍታማት ብማሕበራዊ ጥምረት ሃፍታማት ብካልኦት ነገራት ንዓኹም ዘገድስኩም ክትኮኑ እንተ ኮንኩም ክትቅይርዎ ድግባኣኩም ንፅባሕ ኣይትፅበዩ ንምንታይ 2023 ንፅበ ኣለና ንምንታይ 2023 ንፅበ ኣለና it starts tonight ሎሚ ምሸት እያ ክትጅምር ዘለዋ ሎሚ ምሸት ክንጅምር እንድሕር ደይክኢልና it's not big enough ዓብ ነገር ኣይኮነን ራእይና ራእይ ክንሰርዕ ከለና ከዓ ጎል ኣይኮን ክድብሎ ራእይ ክንሰርዕ ከለና ሂወትና ሙሉእ ንኸዶ ኪደት ስለ ዝኾነ ኣብ መንጎ ድጉዕፀፅ ኣብ መንጎ ድስበር ኣብ መንጎ ድድክመና ኣብ መንጎ ድስልችወና ኣብ መንጎ ምውዳቕ ምስዓድ ዝስማዓና ነገር ገለ ኣይኮነን ኦኬ ሾቶ ክትበፅሕን ክተርፍን ኢዝ ኦኬ ልክዕ ከም war and battle ማለት እዩ ኦኬ መጠን ፍሉጥ ዕለት ክኾነልና ዕለት ሓደ ኣታ ተፀልሉን እዮም ገሊኦም ኣታ ግደፉ ኣታ በጃኹም ግደፉ this is not fair right so ናይ ሎሚ ዝነበረት መልእኽተይ ሎማ ዓንቲ ኢና ክንጅምር ዘለና ዓብና ሓስቦ ነገር ንሕራሊ it starts today ሎማ ዓንቲ ክንጅምር እንድሕር ደይክኢልና we're done there is no guarantee ፅባሕ ሓደ ከም ትመፅእ ካልኣይ ከዓ ፅባሕ ከም ንጅምር ከም ኩሎም መዓልታት ብምክንያት ክትሓልፍ ትኽእል እያ ኩላህና ከዓ ካብ ዜሮ ንጀምር ኦኬ forget ናይ ባባ ዝነበረ ሃፍቲ forget ናይ ዓድኻ ናይ ስድራኻ ዝነበረ ሽም forget whatever ንዓኻ ኢጎ ድህበካ ዝነበረ ነገር ገለ let's start from zero ሎማ ዓንቲ ኦኬ በታ ድላህና ንቕሓት ንሕና ክንበፅሖ ደለና ኢልና ንሓስቦ ነገር እንታይ ኢና ንገብር ከምኡ ከይትገብሩ መስትያት ከድኩም ነብስኩም ጥራይ ነብስኩም ገለ ከይትርእይዋ ግን ኩል ወርቅኻ ሃፍትኻ ገዛውትኻ ማኪናኻ ገለመለ ብደገ ካብ ነብስኻ ወፃኢ ስጋኻ ደይኮንስ ካብ ነብስኻ ወፃኢ ዘበለ ኩሉ ነገር እንተዝውሰድሲ ሎማ ዓንቲ በይ ምጀመርካ that's እታ መዐቀን እያ well I hope ሓጋዝ ዝኾነ ነገር ሂበኩም ክኸውን ሎማ ዓንቲ I hope ገለ ናትኩም ኪደት ንስኹም ክትበፅሕዎ ትሓስብ ዘለኹም ነገር ዘነቃቕሕ ነገር ወሲድኩም ክትኮኑ and እዚኣ ናብ ልበይ ቀረባ ዝኾነት ነገር ካብዘን 27 ሰባት ተዛረብኩም ዝረኸብክዎ ነጥቢ ነይሩ ሶ ቅድሚ ምኻድኩም ኩላትኩም እንተ ዳ ሓጋዝ ነይሩ ወይ ናይ ሎማ ዓንቲ ጠቃሚ ነይሩ ኢልኩም ተኣምኑ ኮንኩም ፕሊዝ send me this thumbs up let me see ኣብ ፌስቡክን ዩቲዩብን ከባቢ 200 ሰብ ኣብዚ ድማ ከባቢ 280 ሰብ let me see no ወከፍ
ሓጋዝ ነይሩ ትብሉ እንተዳ ኮንኩም ላይክ ደ ቪድዮ ታምፕስ ኣፕ and share it ናብ 10 ሰባት okay share it ናብ 10 ሰባት let's challenge the status quo እታ ኣብ ሕብረተሰብና ዘሎ ርዲት ትማሊ ምሸት ናይ ክሪስማስ ፓርቲ ተባሂሉ ማዓት ሰብ ክጨርም ይምስዩ but guess what ኣንጻር እቲ ናይ ውልቂ ሰብ ድሌት ኣይኮንኩን ሚት ካሚት ርግፀኛ እንሳ ዝኾነ ቦታ ከም ዘይተሰጋግረና okay I was at the gym I was reading all night I am ካብቲ ትማሊ ዝነበርኩ ኣፀቢቀ ይሓይሽ ሕጂ ካብቲ ትማሊ ዝነበርኩ ኣፀቢቀ ይሓይሽ almost finished limitless ሓንቲ መፅሓፍ ሰብ ፓርቲ ክትገብር ከላ ኣብ ነብሰይ ይሰርሕ ነይረ I am a master to myself. Okay. لومي دونجي تسي جنرال حمشن فرقانية تتسق عند حدا لهم كتريوا بزيادة ما أبزي خريكم غالي ترى ليه ترى نازية تراك مالا حمشتن 4 حمشتن سبلالا حمشتن 4 حمشتن so that's my alarm تقيلا قد مساعة شدو شاب جيم كله لاني okay so thank you نبرقت كنو እግዚአብሔር قدمو 2023 ዓመትና ይግበራ እንድና ንማላላሉ ብዕላማ ንማላለሰሉ ብዙሓት ሰባት ብዙሓት ንኡሳን ኣሕዋትና እምብዛ ዕውታት ድኾኑሉ ብዙሕ ንፃዕርን ነብሶም ዘዳልውሉ ፈቃደኛታት ከይፈርሁ ብገጾም ዝወድቁሉ ዓመት ክኸውን ተስፋ ይገብር ኦኬ ከይፈርሁ ናይ ውልቆም ዕቤት ብንፅል ዝሓስብሉ ዓመት ሎማዓንቲ ክሪስማስ ኣይኮነን ኣይደኖቶም ክሪስማስ ዝፅሕፉ ዘለኹም ሎማዓንቲ ናይ ምስዋእቲ መዓልቲ ነይሩ ህፃናት ድሕረድሉ ዝነበሩ ግዜ እዩ ናይ ዕረፍቲ ግዜ ግን ይግበረልኩም ይምነየልኩም ኣነ እንታይ ዓይነት መፅሓፍ ኢኻ ብብዝሒ ተንብብ ኣነ ኣብ ኣእምራዊ ጥዕና ኣብ ኣተሓሳስባ ዝጠመተ መፅሓፍቲ እየ ዘንብብ ሕልፍ ክብል ከለኹ ከዓ ብዛዕባ እቲ ዝገብሮ ዘለኹ ናይ ንግዲ ወይ ከዓ ንካልእ ሰባት ናይ ኣገልግሎት መፅሓፍቲ እየ ዝፅሕፍ ዘንብብ so ቅድሚ 1 ዓመት I hope ገለ ሰባት ባዕልኹም ኣብ ዋትስኣፕ ኣብ ቴሌግራም ጀሚርኩም እትያ ዝፀሓፍኩማ ጎል ሲኢልኩም ክትሰዱለይ ናይ ብሓቂ መቐየሮ ትደልዩ ትኾንኩም ምሳይ ክትሰርሑ ምሳይ ክትሰጋገሩ ወይ ናተይ ርእቶ ትደልዩ እንተዳ ኮንኩም በጃኹም ነዛ ሎም ምሸት ክንዛረባ ድምሰና እተን 10 ትእዛዛት እንታይ ምዃነን ነዚ ቪድዮ ተመሊስኩም ረእይወን እተን 7 ዓንቀፃት ናይ ሃፍቲ ባህላ እንታይ ምዃነን ረእይወን ብፍላይ ሃፍታ መንፈሳዊ ኣእምራዊ ኣካላዊ ማሕበራዊ ናይ ፅልዋ ሃብቲ ናይ ኮሚኒቲ ወይ ከዓ ናይ ኮሚኒቲኻ ንምህናፅ ዝግበር ሃፍቲ ንውልድ ወለዶ ዝወስድ ሃብቲ ኣብዘን ጠሚትኩም ንዕአን ዝሕግዛኹም ደበለ ቻናላት በገባብ ክትከታተልዎንን ሳብስክራይብ ጌርኩም ኖት እንዳወሰድኩም ክትመሃሩ ኩሉ ግዜ ኣብ ዝኾነ ኢቨንት ግዜኹም ተጥፍእሉ ነገር ንድሕር ኮይኑ it should be worth it should be ተፃቢብኩም ግዜ ትህብዎ ነገር ክኾን ኣለዎ you should never have time ካብኡ ወፃኢ ዝኾነ ንዓኹም ደየብፅሓኩም ደየሰጋግረኩም ደበለ ቅድመ ምውፃኢ ነቶም ምሳይ ዝፀናሕኩም ማለት እዩ ነቶም ብትዕግሲ ምሳይ ዝፀናሕኩም 100 ሰባት ክሕግዝ እየ 100 ሰባት ነዛ ሓድሽ ፕሮግራም ሕጂ ይሰራ ኣለኹ this is what I'm working on 100 ሰባት ክሕግዝ እየ 100 ሰባት ኣብ ኣተሓሳስቦም ኦኬ ኣብ ኣተሓሳስባ ጥራሕ ጠሚተ ከመይ ገይሮም ኣበይ ክጅምሩ ይኽእሉ ኦኬ ኣበይ ክጅምሩ ይኽእሉ ብሂወት እዚ ክብል ከለኹ I have done it ባዕለይ ድበፃሕክዎ ባዕለይ ድኸድክዎ ክንዩ ከዓ ብምርምር መልክዕ ማለት እዩ ንሽሕ መዓልቲ ኣነ ክኸይድ ሰብ ግን 10 መዓልቲ እያ ትኸብዶ ሽሕ መዓልቲ ምሳይ ክትከዱ ይኮንኩን ንብለኩም ዘለኹ ግን I can guide you don't have to pay anything ግን ኣብ ስራሕ ክምህር ብግብሪ ኣብ ስራሕ ክምህር ኦርብ ላይፍ ከተመዝግበና ደሊኻ ፕሮዳክት ትሸጠልና I don't sell any product ከምኡ ዓይነት ኣመር እንተዳ ኣለኩም ኮይኑ ነቶም ኢንተረስት ዘለኩም ኣብዚ ዋትስኣፕ ኣብ ፌስቡክ ቻት እንተዳ ፅሒፍኩምለይ ኣብዛ ቻት ስትሪም ትኸውን ዘላ እንተዳ ፅሒፍኩምለይ ኣብ ዩቲብ ከዓኒ እንተዳ ኣብ ዩቲብ 10 ተፃሓፉለይ ሶሪ 2023 ተፃሓፉለይ ኣብ ዩቲብ 2023 ተፃሓፉለይ ምሳይ እንድሕር ደየ ኣለኹም ስጋብ ሕጂ
ኣብ እተሓሳስባ ጠሚተ ከሰጋግር እየ ኣብ እተሓሳስባ ጠሚተ ከሰጋግር ከለኹ ምሳኻ ክንሰርሕ እንተ ኢልኩምኒ ኣይ ዊል ቲች ዩ ብዛዕባ ከመይ ጌርኩም ፍልጠትኩምን ግዜኹምን ብምሃብ ኣታዊ ክትገብሩ ትኽእሉ ንካልኦት ሰባት ክተገልግሉ ትኽእሉ this is something I'm very passionate I'm not holding back I'm going to go all in okay ተስፋ ይገብር ንቕሕ ብድበለ ኣምር ክንመላለስ በቃ you have no idea how passionate I am እዛ 2023 ዘመና ክቕየር ዩቲብ ፌስቡክ ዘለኹም ንበረኸት ኩኑ ብሩኽ ምሸት